ማለት እዩ። ክረአ ይከኣል እዩ። ሰፊሕ ናይ ህዝቢ ተሳትፎ እዩ ነይሩ። እቲ ቅድሚ እቲ ኣኼባ ኣብ ምድላው ከምዚ ሓፍትና ኣበባ ዝበለቶ እዞም ናይ ኮላሎ ዝበልናዮም ኣብ ህዝቢ ተዘርጊሑ ብሰፊሑ ሰብ ኣንቢቡ ነቲ ዶኮመንታት ሓሳብ ሂቡ። ካብ ብዙሕ ኩርናዓት ናይ ዓለም ሓሳብ መፂኡ እዩ። ዝምላእ፣ ዝጎድል፣ ወቐሳ፣ ደገፍ ኩሉ ማለት እዩ። እዚ ከዓኒ ከምቲ ሓቶ ተሰኒዱ ናብቲ ጉባኤ እውን ቀሪቡ እዩ ማለት እዩ። ብዛዕባ እቲ መሰረታዊ መትከላትን እቲ ካርታ ሮድማፕ ዝምልከት ዝቐረበ ሓሳባት ካብ ህዝቢ ዝተጠርነፈ ካብቶም ኮላሎ ዝበልናዮም ማለት ኩሉ ዓለም ዘለዉ ዶክተር መሓመድ ቀሪቡ እዩ ብሰፊሑ ማለት እዩ ናብቲ ህዝቢ። እቲ ብዛዕባ ናይ ኮሚሽን ወይ ከዓ እቲ ናይ መሰጋገሪ መድረኽ ስርዓተ ሕጊ ንዕኡን ነቲ ኣድላይነት ናይ ለውጢ ዝብል ሰነድ ኣብኡ ዝቐረበ መመላእታ፣ ወቐሳ፣ ደገፍ ኩሉ ከዓኒ ብሓውና ዶክተር እብራሂም ብሰፊሑ ቀሪቡ እዩ ማለት እዩ። ስለዚ እቲ ናይ ህዝቢ ሓሳባት ኩሉ ማለት ከምቲ ሓፍትና ኣበባ ዝበለቶ ብግሉፅ ማለት እዩ። ወቐሳ ይኹን ኩሉ ማለት እዩ። ከም ዘሎ፣ ከም ዘላታ ማለት እያ። ቀሪቡ እዩ ናብ ህዝቢ ማለት እዩ። ሓሳብኩም ዝሃብኩም፣ በዚ መልክዕ እዚ ዝሃብኩም የሕዋት ከዓኒ ብሰፊሑ ምስጋናና ክነቕርበልኩም ንደሊ ማለት እዩ። ምስጋናና ብሽም እታ ናይ መፅናዕቲ ጉጅለ፣ ብሽመይን ብሽም ሓፍትና ኣበባ እውን ክገልፅ ይደሊ ማለት እዩ። ነቲ ተሳትፎ ንኩሉ ማለት እዩ። ኣብቲ ኣኼባ መፂኦም ሓቦም ዝሃቡ፣ ደገፎም ዝሃቡ፣ ወቐሳ ዝሃቡ፣ ካልእ እውን ኩሉ ማለት እዩ። እቲ ተሳትፎ እዩ ማለት እዩ። ነቲ ዝነበረ ኣኼባ ይኹን ዋላ ነቲ ውፅኢት ናይ ኣኼባ ነቲ ሰነዳ ንባዕሉ ዘሀብትም እዩ። ኩሉ ከዓ እቲ ሓሳባት ወሲድና ኣለና። ስለዚ ብኡ መሰረት ከዓ እንደገና ነቲ ሰነዳት ክንፍትሾ ኢና። ስለዚ እቲ ዝቐረበ ሓሳባት ከዓ ንዕኡ መሊኣ ዝጎድል ኣጉዲልና ናብ ህዝቢ ከም ዶኮመንት ናይ ህዝቢ ንብረት ህዝቢ ኮይኑ ዋይት ፔፐር ንብሎ ከምኡ ክወፅእ እዩ ማለት እዩ። ስለዚ ንኩልኩም ኣብቲ ኣኼባ መፂኹም ንተሳተፍነትኩም ነቲ ዘቕረብኩም ሓሳባትን ከዓኒ ብሽም ናይታ መፅናዕቲ ጉጅለን ብሽመይን ብሽም ሓፍትና ኣበባን ክመስግነኩም ይደሊ ማለት እዩ። ብድሕሪኡ እቲ ኣኼባ ተገይሩ፣ ዝገበርናዮ ኣብ ዝሓለፈ ሰሙን ማለት እዩ። ብድምፂ ተቐሪጩ ናብ ህዝቢ ከዓ ቀሪቡ ኣሎ ማለት እዩ። ስለዚ ኣብቲ ዝተዋህበ ሓሳባት፣ ርእይቶ ኣብ ማሕበራዊ ሚድያ ዝርጋሕ ብዛዕባኡ ማለት እዩ። ግዜ ረኺብና እንድሕር ኣንቢብናዮ ዘንበብናዮ እንድሕር ኣለና እውን ማለት እዩ። እቲ ኩሉ ዝውሃብ ወቐስኡ ይኹን ኩሉ ንዓና ንስራሕና ሓጋዚ እዩ፣ የሀብትሞ እዩ ማለት እዩ። ናይ ግድን ደገፍ ኣይኮነን። ብትኽክል ወቐሳ ማለት እዩ። ዝጎደለ ነገር፣ እዚ ጎዲሉ፣ እዚ የድሊ፣ እዚ ኣየድልን ኢሉ ወቐሳ ዝህበካ ሓጋዚ እዩ ማለት እዩ። የሀብትሞ እዩ። ንሱ ከዓ ዝያዳ እዩ ዘሕይለካ ማለት እዩ። ስለዚ እቲ ኩሉ ዶኮመንት ኣብ ማሕበራዊ ሚድያ ተዘርጊሑ ስለ ዘሎ ኣንብብዎ፣ ስምዕዎ፣ ሓሳብኩም ከዓ ሃቡና። ምክንያቱ ሓሳብኩም ኣድራሻ ኣሎ፣ ኣብኡ ክትህቡና ትኽእሉ ኢኹም። ብቐፃሊ እዚ እንዳማዕበለ እንዳዓበየን ዝኸይድ እምበር ናይ መወዳእታ መልክዕ ዝሓዘ ዘይልወጥ ነገር ኣይኮነን። እንዳዓበየ እንዳዓበየ እዩ ዝኸይድ ማለት እዩ። ስለዚ ናይ ኩላህና ተሳትፎ ከዓ የድልዮ። ናይ ህዝቢ ጉዳይ ስለ ዝኾነ ንብረትኩም እዩ፣ ናትኩም እዩ። ስለዚ ከም ናትኩም ክትሀብትምዎን ክትኩስኩስዎን ክትዕብይዎን እዩ ከዓ ቀሪቡ ዘሎ። ስለዚ ንሕና ናይ መፅናዕቲ ጉጅለ ንብረት ኣይኮነን፣ ናይ ህዝቢ እዩ። እታ ዝነበረት ቴማ እንታይ እያ? ካብ ህዝቢ ብህዝቢ ናብ ህዝቢ እያ ትብል ነይራ ማለት እዩ። እዚ ሓሳብ እዚ ሲ ካብ ህዝቢ መንጩ ብህዝቢ ማዕቢሉ ናብ ህዝቢ ከዓኒ ቀሪቡ ንኣገልግሎት ወይ ከዓ ኣብ ጥቕሚ ንኽውዕል ማለት እያ። እዚኣ ሕጂ ኣይትረስዕዋ እዚኣ። ስለዚ ኣብ ዝኾነ መድረኻት ኣብዚ መሳልል እዚ ከዓኒ እዚ ሓሳብ እዚ እንዳዓበለን እንዳዓበየን እንዳሃብተመን ዝኸይድ። ስለዚ ናይ ኩልኻትኩም ተሳትፎ ዝሓትት ምዃኑ ንእሽተይ ሓሳብ ዝበሃል ከ የለን። ሓሳብ ሓሳብ እዩ። ሓሳብ እዩ ንዓለም ለዊጥዋ። ሓሳብ እዩ ከዓ ንጉዳይና ክኣልን ናብ ንቡር ክመልሰና ዝኽእል ሓሳብ እዩ። ስለዚ ንእሽተይ ሓሳብ ዝበሃል የለን። ኩሉ ሓሳብ ቅቡል ምዃኑ ክሕብር ይደሊ ማለት እዩ። ስለዚ ቅድሚ ናብ ሕቶን መልስን ምኻንና እቲ ኣኼባ ኣገዳሲ ማለት እቲ ዝገብሮ ፍሉይ ዝገብርዎ ነገራት እውን ነይሮም ማለት እዩ። ሓደ ከምዚ ሓብትና ኣበባ ብሰፊሑ ዝገለፀቶ ማለት እዩ፣ ተሳታፍነት ማለት ናይ ኤርትራ ክውንነት ግምት ክነእቱ ኣለና ኩሉ ግዜ ማለት እዩ። ኤርትራ ክንብል ከለና ብሃገር ደረጃ ኢና ንዛረብ ዘለና። ስለዚ ህዝቢ ኤርትራ መን እዩ ንዝብል፣ ስለዚ እቲ ብዝሓ ህዝቢ ምዃኑ ኣይንረስዐዮ ማለት እዩ። ዝተፈላለዩ መልክዑ፣ ቅርፁ፣ ካልእ ክንዛረብ ንኽእል ኢና። ስለዚ ሕጂ ዝኾነ ኣኼባ ነቲ ብዙሕነት ናይ ኤርትራ የንፀባርቕ ድዩ ዝብል ኩሉ ግዜ ከም መዐቀኒ ይውሰድ እዩ። ኣሳታፊ ድዩ? ሓሳባት ናይቶም ኩሎም ናይ ኤርትራ ቅርፂ ዘቆሙ ማሕበራዊ ጉጅለታት ንበሎ፣ ብኩሉ መልክዑ ማለት እዩ። ብዙሕነት ክበሃል ከሎ ሲ ብባህሊ፣ ብቋንቋ፣ ብሃይማኖት፣ ብናባብራ፣ ብከባቢ፣ ኩሉ ማለት እዩ። እዚኦም ኩሎም መልክዕና እዮም። ንኤርትራ ዘቆሙ ቅርፂ ስለ ዘለዉ ሓንቲ እንድሕር ልክዕ መንደቕ ማለት እዩ። ሓንቲ እምኒ ካብ ሓንቲ መንደቕ እንድሕር ስሒብካ ኣውፂኻ እታ መንደቕ ኣይትቀውምን እያ፣ ወይ ትፈርስ ወይ ከዓ በቃ ተታእሽም ኮነ ልክዑ ማለት እዩ። ስለዚ ነዞም ቅርፅታት እዚኣቶም ከዓ ንኤርትራ ዘቆሙ ቅርፅታት እንድሕር ሓደ ጎዲሉ ከዓ ምሉእ ኣይኸውንን እዩ። ስለዚ ኩሉ ግዜ ከም መዕቀኒ ዝውሰድ ብዙሕነት የንፀባርቕ ድዩ፣ ኣሳታፊ ድዩ ነይሩ ዝበሃል ማለት እዩ። ሕጂ ብከምዚ መልክዕ እንድሕር ርኢናዮ ኣሳታፊ ምንባሩ፣ ብዙሕነት ናይ ኤርትራ ማእከል ዝገበረ፣ ንኤርትራ ዘንፀባርቕ፣ ኣብኡ ሲ ይበሃል ነይሩ ማለት እዩ። እዚ ገዛ ሲ ይጨኑ ኣሎ ተባሂሉ ማለት እዩ። ገለ ገለ ጨንወኒ ኣሎ። እንታይ ማለት እዩ? ብዙሕነት ናይ ኤርትራ፣ ኤርትራ ኤርትራ ይጨኑ ተባሂሉ ሓሳብ ኮሜንት ተዋሂቡ። Very, very, very ብጣዕሚ ኣገዳሲት ማለት እያ እዚኣ። ክሪኦ ከሎ ሲ ኣብ መድረክ ምስ ወፀ ሲ እዚ ገዛ ሲ ኤርትራ ኤርትራ ይጨኑ ኣሎ ኢልዎ። ንኤርትራ ይመስል። ስለዚ ክትሪኦ ከለካ ክፅብቕ ክምልክዕ፣ እዚ እዩ እቲ ግርማ ናይ ኤርትራ ነው። ብኩሉ መልክዕ ረእይዎ፣ ብባህሉ፣ ብቋንቁ፣ ብናባብርኡ፣ ብሃይማኖቱ ኩሉ ክትሪኦ ትርኢ ኢኻ። ኣብቲ ቅርፂ ነቲ ስእሊ ረእይዎ እሞ ኣይሕዘኩምን? ብጣዕሚ ዘሐጉስ በቃ ተኣሽሙ እዩ ነይሩ። ስለዚ ሕጂ እዚ ሕጂ ከም ሓደ ዓብዪ ውፅኢት ክንሪኦ ንኽእል ኢና ማለት እዩ። ስለ ብጀንደር ክትሪኦ ከለካ ሕጂ ደቂ ኣንስትዮን ደቂ ተባዕትዮን ብዙሕ ግዜ ከምቲ ሓብትና ኣበባ ዝበለቶ እዚ ቃልስና ዘይተዓወተ ሲ ተራ ናይ ደቂ ኣንስትዮ ዕዙዝ ስለ ዘይኮነ ንሱ ንሰን ናተን ተራ ዕዘዛ ኣይኮነን፣ ዕዙዝ ኣይነበረን። ስለምንታይ ካልእ እንድዩ ግን ተሳትፎ ናይ ደቂ ኣንስትዮ ብዘይ ደቂ ኣንስትዮ ክዕወት ኣይከኣል እዩ ዝበሃል ማለት እዩ። ተሳትፎ ናይ ደቂ ኣንስትዮ ብግል ዝተረጋገፀሉ እውን እዩ ክትብሎ ትኽእል ኢኻ። እሱ ጥራይ ኣይኮነን ግን ኣነ ንዓይ ዝያዳ ዝሕጉሰኒ እተን ደቂ ኣንስትዮና ትፈልጥወን እንዲኹም ሓያታት እንድየን ግን very articulated እየን ከዓ። ስለዚ ረእይዎን ተሳትፎኦን ዋላ ኣብቲ ዝሃቦ ሓሳብ ኣብቲ ዘረባ very articulate ዝኾነ ማለት ሲ እቲ ዝህቦ ሓሳብ ብጣዕሚ ኣገዳሲ ዝኾነ ሓሳብ እየን ዝህባ ማለት እዩ። ስለዚ እዚ ንባዕሉ ከም ሓደ ዓብዪ ውፅኢት ወይ ከዓ ክረአ ይከኣል እዩ ማለት ብቁፅሪ ጥራይ ዘይኮነሲ ብተሳተፍነት ንባዕሉ ዓብዪ ድርኺት ኮይኑ ይስማዓኒ ማለት እዩ። ዘሐጎሰኒ ነገር ከዓ ንሱ እዩ። Very በቃ ብጣዕሚ እቲ ኣላልፃ ይኹን እቲ ሓሳብ ይኹን ገለሲ ብጣዕሚ ሰሓብን ማራኽን ዝኾነ እየን የቕርባ ነይረን ማለት እዩ። ስለዚ ኣብኡ ጥራይ መፅአን ኮፍ ኢለን ሕልፈንኦ ከም ዘይኮነ ከዓ ክርዳእና ፅቡቅ እዩ ማለት እዩ። ካልእ ዝተዓዘብክዎ ማለት እዩ ዝመሰጠኒ ነገር ከዓኒ ናይ መንእሰያት ማለት እዩ። ኣብኡ ሲ ተስፋ ዶ እምበኣር ተስፋ ኣለና እዩ ትብሎ ኩነታት ከዓ ነይሩ ማለት እዩ። ሕጂ ምናልባት ኣበባ ክትሕግዘኒ ትኽእል እያ። ዝረኣኽዎም ሓንቲ ካብ ኣውስትራልያ፣ ኣውስትራልያ ሕሰብዎ፣ ንኣሜሪካ ንኣውስትራልያ ሲ እንታይ ምጥፋእ ዓለም ገለ ነይሩ ቀደም እኳ ይበሃል ማለት እዩ። ካብ ኣውስትራልያ ዝመፀት መንእሰይ ነይራ ማና። ዮኑስ ዝሃበቶ ብእንግሊዝኛ ግጥሚ ብጣዕሚ በቃ ነቲ ገዛ ሲ ዝለወጦ ኩነታት ነይሩ ማለት ብጣዕሚ በቃ ሃብታም ዝኾነ በቃ ተንካፊ ዝኾነ ግጥሚ እያ ኣቕሪባ ማለት እዩ። ንኩሉ ነቲ ዘለናዮ ህይወት ዝሓለፍናዮ ህይወት ንዕኡ ሲ በቃ ፅሙቕ ኣቢሉ ኮፍ ዘብለልካ ኣብ ቅድሜኻ ብጣዕሚ ኣገዳሲ ዝኾነ ታራ ተፃዊታ። ኩሉ በቃ ተኣሽሙ ኩሉ ተማሪኹ ማለት እዩ። ነቲ ገዛ ሲ ብምሉኡ ኩሉ ማሪኻቶ በቃ እቲ ተኣሽማ መንእሰይ ሕሰብዋ ማለት እዩ። ስለዚ እምበኣር ከምዚኦም ዝኣመሰሉ መን ኣለውና እዮም። ጓል ኣንስተይቲ መንእሰይ ክልቲኡ ርእይዎ ማለት እዩ። ንክልቲኡ ድርብ ማለት እዩ። ስለዚ ብጣዕሚ ኣገዳሲ ዝኾነ ታራ ተፃዊታ ዳርጋ ነቲ ገዛ ሲ ማሪኻቶ። ሕጂ ማና ዘይብል የለን ክብለኩም እውን እደፍር ማለት እዩ። ካልእ መንእሰይ ዝነበረ ወዲ ብርሃነ ብርሀ ካብ ዋሽንግተን ዲሲ እዩ መፂኡ ማለት እዩ። ንኤርሳት ወኪሉ ነቲ ኩሉ ኣኼባ ዶኩመንት ትገብሮ ነይሩ፣ ኢንተርቪውስ ዶኩመንት ትገብር ነይሩ። ግን ሕጂ ሕሰቡ ማለት እዩ መንእሰይ ንእሽተይ እዩ ቆልዓ። ሕጂ ሲ እቲ ኩነታቱ ርእይዎ ማለት እዩ። ተሳትፎ ናይ ከምዚኦም እዩ ሕጂ ተስፋ ዝህበካ እምበኣር ዝወርሱስ ኣለዉ እዮም። ዕድል ባይታ ምፍጣር እዩ ዘድሊ እምበሪ ብዓቕምን ብድሌትን ብኩነታትን ሲ ነቲ መድረኽ ክበቕዑ ዝኽእሉ መናእሰይ እምበኣር ኣለዉ እዮም ዘብል ኩነታት እውን ነይሩ እዩ ማለት እዩ። ስለዚ ካልኦት እውን ብዙሓት መንእሰያት ነይሮም ክኾኑ ይኽእሉ እንዲዮም። ከም ኣብነት ዝገልፆም ነዚኦም ስለዝኾነ ጥራይ እየ ከምኡ ዝብል ዘለኹ ማለት እዩ። እቲ ካልእ ምናልባት ኣብዚ ከይገለፅኩ ሓልፍ ዘይደሊ እንታይ ሕጂ ክንእከብ ከለና ሲ ንሕና ንምሳሌ ዋላ እቶም ናይ መፅዓት ጉጅለ ሲ ከምቲ ዓንተወት ተገልፀ እዩ ማለት እዩ። ንዓና ዝኣከበና እታ ሕቶ እዚኣ ጥራይ እምበር ብኩሉና ነቲ ኤርትራ ኢና ከዓ ንመስል ማለት እዩ። ፖለቲካ ጥሙሓትና ብድሕረ ባይታና ብናባብራና ብኩሉ መልክዕ ማለት እዩ። ንኩሉ ንኤርትራ ንውክል ማለት እዩ። ግን እንታይ ማለት እዩ? እዚ ከዓ እቲ ብዙሕነት ናይ ኤርትራ እዩ ማለት እዩ። ነቲ ብዙሕነት ግን ንዕኡ ኣማእኪልና ኢና እዚ ስራሕ እዚ ሰሪሕና። ሓደ ሓሳብ ወይ ሓደ ኢና እኮ ኣይኮነን ማለት እዩ። ፍልልይ ኣለና። ፍልልያትና ኣተዓሪቕና ወይ ከዓ ፍልልያትና ሒዝና ኢና፣ ምስ ፍልልያትና ሒዝና ኢና ነዚ ሰሪሕና ማለት እዩ። እዚ ሓሳብ እዚ፣ እዚ ሰነዳት እዚ ሲ ምስ ፍልልያትና ከለና ኢንፋክት ምናልባት ማለት ሲ ከም ኣብነት ንምግላፅ ዋላ ኣብቲ መድረክ ኣብቲ ላዕሊ መድረክ ዝነበርና መግለፅታት ንህብ ዝነበርና ፍልልያት ከም ዘለና እውን ኣንፀባሪቕና ማለት እዩ። ስለዚ ነቲ ፍልልያትና ግን ንዕኡ ካብ ብሓደ ምስራሕ ግን ከምዘይከልኣና ከዓ ብግብሪ ከዓ ርኢና ማለት እዩ። ስለዚ እቲ ኣኼባ ሲ ነዚ ኩሉ እዚ እንታይ ማለት እዩ? ሕጂ እዚ ዘልዕሎ ዘለኹ ሰባት ሲ ፍልልያት እንዳሃለዎም ሲ ሓቢሮም ክሰርሑ እሞ ውፅኢታዊ ዝኾነ ስራሕ ክሰርሑ ይኽእሉ ምዃኖም እዩ ዝምህረካ እዚ ማለት እዩ። ናይ ግድን ኣይኮነን ሓደ ክትከውን ኣብ ሓደ ተኣሽሙ ኩሉ ነገራትካ በቃ እዚ ለዊጥካ ገለ ሕብርኻ ክትልውጥ ገለ ቆርበትካ ቀሊጥካ ካልእ ክትልጥፍ ኣይኮነን። ፍልልያትካ ማከ ማለት ንፍልልያትካ ኣብ ግምት ዘእተወ ምስ ፍልልያትካ ሓቢርካ ምስራሕ ብሃገር ደረጃ ከም ኤርትራዊ ዜጋ ሓደ ዝገብረካ ኣሎ። ከም ውልቀ ሰብ ከዓኒ ካብ ካልኦት ሰባት ዝፈልየካ ኣሎ። ስለዚ ከም ውልቀ ሰብ ስለትፈላለ ሓቢርካ ክትሰርሕ ኣይትኽእልን ማለት እዩ። ወይ ርእይቶ ስለ ዘለካ ሓቢርካ ክትሰርሕ ኣይትኽእልን ኢኻ ማለት ኣይኮነን። ስለዚ እዚ ናይ መፅናዕቲ ጉጅለ ብግብሩ ዘርኣዮ ነገራት እዚ እዩ ሓደ ማለት እዩ። ከም ተመክሮ ዋላ ከም ትምህርቲ ነቲ ህዝቢ ነቲ ዝነበረ ኣኼበኛ ጥራይ ዘይኮነሲ ዋላ ንህዝቢ ኤርትራ ከማን ማለት እዩ። ስለዚ ፍልልያት ምህላው ሓቢርካ ናይ ዘይምስራሕ ምኽንያት ክኸውን ከም ዘይግብኦ እውን ኣብቲ ኣኼባ ተራእዩ ብግብሪ ማለት እዩ። ስለዚ ሕጂ እቲ መጠቃለሊ እንታይ እየ ክብል ዝደሊ እግረ መንገደይ እውን ማለት እዩ፣ እቲ መልእኽቲ እውን ናብ ህዝቢ ማለት እዩ። ንሕና ንብል ዘለና ኩልኹም ፍልልያትኩም ገዲፍኩም ሓንቲ ኩኑ ይኮንና ንብል ዘለና። ንፍልያትኩም ከመሓድር ዝኽእል ብዛዕባ ፍትሒ ኢና ንዛረብ ዘለና። ፍትሒ ሲ ፍልያትካ ገዲፍካ ወይ ካልእ ገዲፍካ ካልእ ሰብ ኩን ኣይትብልን እያ። ፍትሓዊት ኣይኮነትን። ንስኻ ንስኻ ኮንካ ምስ ካልኦት፣ ካልኦት ካልኦት ኮይኖም ሓቢርካ ምንባር፣ ሓቢርካ ምህላው እያ። እሳ እያ እታ ፍትሒ ትበሃል። ስለዚ ሕጂ ንሕና እውን ከምኡ ኢና ንብል ዘለና። ውድብ ዲኻ ንበይንኻ ዝገብረካ ባህሪ እንድሕር ኣሎ ኮይኑ ንበይንኻ ክትከውን ትኽእል ኢኻ፣ ግን ሕቶ ናይ ኤርትራ ክትፈትሕ ተኾይኑ ሓቢርካ ክትሰርሕ ክትክእል ኣለካ። ሕጂ እዚ ሕጂ ማለት ክውንነት እዩ ማለት እዩ። ስለዚ ንክውንነት ካብ ክውንነት ዘይብገስ ዝኾነ ምንቅስቃስ ክነብር እውን ኣይኽእልን እዩ ማለት እዩ። ምክንያቱ ክውንነት ንዕኡ ኢኻ ኣንቢብካ ነቲ ክውንነት ዝበቅዕ ኣገባብ ኣካይዳ ትኸይድ ማለት እዩ። ስለዚ ኤርትራውያን ተበቲና ፋሕ ኢልና በዚ ዘለና ክንቅፅል እውን ኣይንኽእልን ኢና ማለት እዩ። ሃገር እውን ክትቅፅል ኣይኮነትን። ንሕና እውን ከም ፖለቲካዊ ሓይሊ ከም ሲቪካዊ ድላይካ በሎ ክትቅፅል ኣይኮንካ። ስለዚ እቲ ፍልልያት ኣለና ሓቢርና ክንሰርሕ ኣይንኽእል ኢና ዝበሃል መመኽነይታ ኣይንግበሮ። ምስ ፍልልያትና ሓቢርና ክንሰርሕ ንኽእል ምዃንና ተረዲእና ኢና። እዚ ሕጂ ናይ ሓባር መገዲ ንሕና ንብሎ ዘለና ነዚ ክምልስ ይኽእል ስለ ዝኾነ ጥራይ ኢና እምበር ንስኹም ሕብርኹም ለዊጥኩም ሓንቲ ኩኑ ኣይኮናን ንብል ዘለና። ንዝኾነ ሰብ ከምኡ ኣይንብሎን ኣለና። ዋላ እቲ ሜላ ኣውፂና ዘለና እዚ ዝተዘራረበ ደረጃታት ደርብታት ዘለዎ ቀራርፃ ናይ ልፍንቲ ኣቐሚጥና ዘለና ከም ሜላ ማለት እዩ። ንዝኾነ እዩ ዘስርሕ ንዝኾነ። ምክንያቱ ሓቢርካ ጥርናፈ ክትፈጥር እንድሕር ደኣ ኮንካ፣ ምክንያቱ እቲ ክትፈትሖ ትደሊ ዘለካ ጥርናፈ ዝሓትት እንተኮይኑ ብመሰረቱ እውን ከምኡ ማለት እኮ እዩ። ኣነ ሕጂ ኣብ ኤርትራ ንኤርትራስ ኣነ ዲሞክራሲ ዘምፃላ ኢልካ ንበይንኻ ጢልጢል እናበልካ ከድካ ዲሞክራሲ ክተምፅእ ኣይትኽእልን ኢኻ። ምክንያቱ ዲሞክራሲ ናይ ህዝቢ ሕቶ እዩ። ስለዚ ሲ እሞ ከምኡ እንድሕር ደኣ ኮይኑ ህዝቢ ዘይተኸተሎ ህዝቢ ዘይረዓሞ ኣገባብ ከይድካሲ ከመይ ጌርካ ኢኻ ምፅባሕ ንጎብ ህዝቢ ዲሞክራሲ ክተምፅእ? እታ ኣገባብ ንባዕላ እኮ ዲሞክራሲያዊ ትብሎ ኣይኮነትን ማለት። ህዝቢ ትንፅል እንድሕር ኮይና ካብ ህዝቢ ዝፅለካ ኣገባብ እንድሕር ትኽተል እንድሕር ኮይና ዲሞክራሲያዊት እኮ ኣይኮነትን። ስለዚ ንሕና እዚ ኣብ ግምት እቲና ንኩሉ ማሕበረ ሰብ ናይ ኤርትራ ከማእክል ዝኽእል ንሕቶ ብዝሕነት ናይ ኤርትራ ክምልስ ዝኽእል ኣብ ናብ ሕጊ እተመርኮሰ ኣነባብራ ህይወት ከምፅእ ዝኽእል ኣገባብ እዚ ኣገባብ እዚ እዩ። ከም ሓሳብ ኢና ንብል ዘለና። ሓሳብ ጥራይ ኢና ከዓ ነቕርብ ዘለና። ነቲ ሓሳብ እዚ ክምልኦ ክጎድሎ ይኽእል እዩ፣ ካልእ መተካውን ክመፅእ ይኽእል እዩ። ግን ዘይሩ ዘይሩ ክኸውን ማለት ክስገር ዘይኽእል ነገር ግን ኣሎ እዩ። ህልው ናይ ኩነታት ናይ ኤርትራ ክሰግሮ ኣይትኽእልን ኢኻ። ስለምንታይ ከምኡ ኮይኑ ክሰግሮ ኣይትኽእልን ኢኻ። ህልው ኩነታት ናይ ደንበ ተቃውሞ ናይ ደንበ ፍትሒ ክትቅይሮ ማለት ክትሰግሮ ኣይትኽእልን ኢኻ። ህልው እዩ ማለት እዩ። ሕጂ ሪያሊቲ ክሒድካ መፍትሒ ክተምፅእ ኣይትኽእልን ኢኻ ኣሕዋት፣ ኣይከኣልን እዩ። ሳይንሳዊ ኣይኮነን። ማሲ ባህግን ድሌትን ክኸውን ይኽእል እዩ፣ ግን እቲ ባህግን ድሌትን ምስ ክውንነት እንድሕር ደኣ ዘይከደ ባህግን ድሌትን ጥራይ ኮይኑ ይተርፍ ማለት እዩ። ስለዚ ንሕና ከዓ ካብኡ ኢና ክንብገስ ዘለና። ክውንነት ናይ ኤርትራ፣ ኤርትራ ሲ ሓደ ቋንቋ ዝዛረብ፣ ሓደ ሃይማኖት ዘለዎ፣ ሓደ መልክዕ ዘለዎ ህዝቢ እዩ ዝነብራ ኢልካ ክትገብራ ኣይትኽእልን ኢኻ። ከምኡ ኣይኮነትን። ከም ዓተር ኢልካ ኣብ ሓደ ክሰርዖ ኣይትኽእልን ኢኻ። ስለዚ እታ ኣገባብ እንታይ ክትከውን ዘለዋ? ከም ዘላታ ኮይና ግን ነዚ ዝተፈላለየ ናይ ኤርትራ ኣቃውማ ንዕኡ ማእከል ገይሩ ንዕኡ ከመሓድር ዝኽእል እሱ እዩ እቲ ብልሓት ዝበሃል። እሱ እዩ እቲ ጅግንነት። ጅግና እየ እንድሕር ክትብላ ኮንካ ነብስኻ እቲ ጅግንነት ዝበሃል ከምዚ ዓይነት ከመይ ገይሮም እዮም እዞም ዝተፈላለዩ ኣካላት ሃገር ዘቆሙ ክፍልታት ናይ ሕብረተሰብ ከመይ ገይሮም ሓቢሮም ብሓባር ክነብሩ ይኽእሉ፣ ብሓባር ክምዕብሉ ይኽእሉ፣ ከመይ ገይሩ እዩ ኩሉ መሰረታዊ መሰል ናይ ሰብ ከም ሰብ ናይ ማሕበራዊ ጉጅለ መሰል ተኸቢሩ ብሕግን ብስርዓትን ክነብር ዝኽእል ሜላ፣ ከንብሮ ዝኽእል ሜላ ኣመንጭኻ ንዕኡ ክተዕውት ምኽኣል እዩ ጅግንነት ዝበሃል እምበር ንስለ ኣለኹ ምባል መፍትሒ ክትከውን ስለ ዘይትኽእል ኩሉ ኤርትራዊ ከስተባህለሉ ዘሎ እዚ እዩ ማለት እዩ። ስለዚ እዚ ፍልልያት ኣለና፣ ነንበይንና እኮ ኢና፣ ንበይኑ ቋንቋ ንዛረብ፣ ነንበይኑ ሃይማኖት ኣለና፣ ነንበይኑ ድሕረ ባይታ ኣለና፣ ንበይንና ውድብ እኮ ኢና፣ ንበይንና ሰልፊ እኮ ኢና፣ ንበይንና ገለ ዝበሃል እዚ ሕጂ ምኽንያት እውን ክኸውን ኣይግብኦን እዩ። ሕጂ እቲ ናይ መፅናዕቲ ዝንሃና እሱ እዩ ዝብል ዘሎ። እዚ ሲ ምኽንያት እውን ክኸውን ኣይኽእልን እዩ፣ ክኸውን ኣይግብኦን እዩ። ምኽንያቱ እቲ ክትፈትሖ ትደሊ ዘለኻ ጉዳይ ርእሲኡ ዝኸደ ስለ ዝኾነ እሞ ነዚ ፍልልያት ኣለና ትብሎ ዘለኻ ምስ ፍልላይካ ክትነብር ትኽእል ኢኻ፣ ፀገም የብሉን። ሓቢርካ ግን ካብ ምስራሕ ክኽልክለካ ግን ኣይግብኦን እዩ። ስለዚ እቲ ሓቢርካ ምስራሕ ትበሃል እታ ናይ ሓባር ናይ መሳርሒ ኩነታት ምፍጣር፣ እቲ ሃገራዊ ሓይሊ ምፍጣር ዝበሃል ሲ ዝኾነ ሃገራዊ ሓይሊ ንኸይትፈጥር ምኽንያት ክኸውን ዝኽእል ነገር ክህሉ ኣይግባእን እዩ። ናይ ብሓቂ ኩነታት ናይ ኤርትራ ብግቡእ ኣንቢብና እሞ ሕቶ ናይ ኤርትራ ክንምለስ እንድሕር ደኣ ንቃለስ ኣለና ኮይንና ናይ ብሓቂ እየ ዝብለኩም፣ ናይ ብሓቂ ሃገራዊ ሓይሊ ኣብ ምፍጣር ዕንቅፋት ክኸውን ኣይግብኦን። ምኽንያቱ ንስኻ ሕቶ ናይ ኤርትራ ክትፈትሕ ንበይንኻ ክትገብሮ ትኽእል ኣይኮነን። ንበይነ እየ ክገብሮ ዝኽእል፣ ኣነ ዓብላሊ ኮይነ ክገብሮ ዝኽእል እንድሕር ኢልካ ከዓ ፍትሓዊት ኣይኮነትን ኣብኣ ሕጂ። ስለዚ ፍትሓውያን ኢና ንሕና፣ ፍትሒ ንኤርትራ ክመፅእ ክረጋገፅ ኢና ንቃለስ ዘለና እንድሕር ደኣ ንብል ኣለና ኮይንና እታ ሃገራዊ ሓይሊ ምፍጣር ትበሃል ፍትሓዊት እያ። ካብኣ ኢኻ ትጅምር። ፍትሒ ከዓ ካብ ነብስኻ እዩ ዝጅምር፣ ካባኻ እዩ ዝጅምር። ስለዚ ፍትሓውያን እንድሕር ደኣ ኮይንና ነዚ ሕጂ ዝቐርብ ዘሎ ሓሳብ ብፍትሓዊ መንገዲ ክንሪኦ ኣለና። ካብ እዚ ከዓ መን እዩ እንታይ እዩ ገለ እቲ ሓሳብ ይጠቅም ድዩ፣ እዚ ሲ ንህዝቢ ኤርትራ ይጠቅም ድዩ ኢልና ኢና ክንመዘዞ ዘለና። ገብረ ዘቕረቦ ሓሳብ እኮ እዩ፣ ክስቶ ዘቕረቦ ሓሳብ እኮ እዩ፣ በዓል ክስቶ እንድዮም ኣይኮነን። እቲ ሓሳብ ካባይ ወፃኢ እዩ፣ ካባይ ወፃኢ እኳ እዩ ዝነብር። እቲ ሓሳብ ኣነ ከምፅኦ እኽእል እየ፣ ግን ካባይ ወፃኢ እኳ እዩ ዝነብር። ስለዚ እቲ ሓሳብ ሲ ናትካ እኳ ክትከውን ትኽእል እያ። እቲ ሓሳብ ሓሳብ እዩ። እዚኣ እንታይ ነትለ ዝጥቀመላ ዘለኹ ኮምፒውተር ናተይ እያ። ኣነ ተዘይበካ ክትወስዳ ኣይትኽእልን ኢኻ፣ ትዕምፀኒ እንተዘይኮንካ። እዚ ዝዛረቦ ዘለኹ ግን ኣብ ኣእምሮኻ ክተስፍሮ ትኽእል ኢኻ፣ ሓሳብ እዩ፣ ናትካ ክትገብሮ ትኽእል ኢኻ። ስለዚ ነቲ ሓሳብ ካብቲ ዘመንጭዎ ዘሎ ሰብ ወይ ኣካል ካብኡ ፈሊና ክንሪኦ ክንክእል ኣለና። ስለዚ ፈሊና ክንሪኦ እንድሕር ከኢልና ከዓኒ ይጠቅመኒ ድዩ ይጠቅም ድዩ ኢልና ኢና ክንመዝን ዘለና እምበር ክስቶ ዘቕረበ ሓሳብ እንድያ እዚኣ ምባል ሓጋዚ ኣይኮነን ማለት እዩ። ስለዚ ካብኡ ክንወፅእ እዚኣ ከምኣ ምባልን ፍትሓዊት ኣይኮነትን ማለት እዩ። ስለዚ ናይ ብሓቂ እዚ ክነስተብሃለሉ ዝግብኣና ስለ ዝኾነ ሕጂ ከም ተወሳኺ መደምደምታ ዝህቦ ዘለኹ ማለት እዩ። ስለዚ ሕጂ እውን እቲ ኣብ ባይታ ክትግበር እንድሕር ዘይከኣለ እቲ ሓሳብ ሓሳብ ኮይኑ ስለ ዝተርፍ ኣብ ባይታ ክነተግብሮ እንድሕር ደኣ ኮይንና ናይ ኩላህና ፃዕሪ እዩ ዝሓትት። ስለዚ ናይ ኩላህና ፃዕሪ ከዓኒ ብግቡእ ኣብቲ ሕብረተሰብ ብግቡእ መረዳእታ ክቕርብ ክኽእል ኣለዎ። እቲ ህዝቢ ሲ ብግቡእ ክርድኦ ክኽእል ኣለዎ። ንሕና ሓደ ሕጂ ዝበሃል ብዙሕ ሕጂ ዝብሎ ሲ ኮንስቲቱሽን፣ ንሕናስ ኮንስቲቱሽን ናይ ኤርትራ ንፅሕፍ ከም ዘለና ገይሮም ክትርጉምዎ ዝደልዩ ኣለዉ ማለት እዩ። ሕጂ መን መሰል ሂቡኩም ኮንስቲቱሽን ናይ ኤርትራ ትፅሕፉ ዝብል ማለት እዩ። ንሕና ኮንስቲቱሽን ናይ ኤርትራ ንፅሕፍ የለና። ንሕና ናይ መሳዊ መድረኽ ብሕግን ስርዓት እንተኾነ ኢልና ሓሳብ ኢና ነቕርብ ዘለና። ፋክት እታ ናይ መሳገር መድረኽ ትበሃል ዘላ ስርዓትን ሕግን ዋላ ኢንትሪም ኮንስቲቱሽን በላ ዋላ ካልእ ሽም ሃባ እሳሲ መጠርናፊት እያ። ንሕና እምበኣር ካብ ዘለናዮ ኩነታት ወፂእና ናብታ እንደልያ ኤርትራ ክንከይድ እንድሕር ኮይናሲ እቲ ጉዕዞ እንታይ ክመስል ኣለዎ ኢና ንብል ዘለና። ሕራይ ተፈላሊና ኣለና። ክንጥርነፍ ተኮይንና መጠርነፊ ዝኾኑ ሓሳባት እንታይ እዮም? ስለዚ እቲ ምንጪ ፀገም ናይ ኤርትራ እንታይ እዩ? ፍትሒ ዘይምህላው፣ ፍትሒ ብግቡእ ዘይምምሕዳር፣ ፍትሒ እንታይ ማለት እዩ? እዚኦም 35 ዓንቀፃት ወይ ከዓ መትከላት ኣነፂርና ንፍትሒ፣ ሕቶ ፍትሒ ብኤርትራ ክምልሱ ዝኽእሉ ማለት እዮም። እዚኦም ግን ክትግበሩ እንድሕር ደኣ ኮይኖም እቲ ዓንቂፁ ሕጂ ዘሎ ስርዓት ከልግስ ኣለዎ። እቲ ስርዓት ከልግስ ተኮይኑ ብኸመይ መንገዲ ከልግስ ኣለዎ? ዓቕምና ክጥርነፍ ስለ ዘይከኣለ ክሳብ ሕጂ ስርዓት ኮለል ዝብል ዘሎ። ስለዚ ዓቕምና ከመይ ገይሩ ይወሃሃድ? እዚ መንገዲ እዚ ተተኸተልና ሓይሽ ይብል ማለት እዩ። እምበኣር ክንጥርነፍ እንተኮይና ንስርዓት ክንስዕሮ እንተኮይና ሲ እንታይ ኢና ንደሊ ዘለና? ኣበይ ኢና ክንበፅሕ ንደለና ዝብል ከዓኒ እታ እንደልያ ኤርትራ ማለት እያ፣ ፍትሓዊት ዲሞክራሲያዊት ኤርትራ ብሕግን ስርዓትን ትኸይድ ናይ ህዝቢ መንግስቲ፣ ህዝቢ ብድምፂ ከውርድን ከድብዮን ዝኽእል መንግስቲ ዝህልዋ ኤርትራ ንብል ኣለና። ኣብኣ ክትበፅሕ እንዳ ኮይና ግን ካብ ምልኪ ናብ ዲሞክራሲ ብሓደ ለይቲ ክስገር ስለ ዘይኽእል ናብ መሰጋገሪ መድረክ የድልየካ ንብል ኣለና። እቲ መሰጋገሪ መድረክ ብሕጊ እንተኸደ እዩ ዝሓይሽ ንብል ኣለና። ስለዚ እዚ ምስ ኣቐመጥና ናበይ ኢና ንኸይድ? ንድሕሪት ኢና ንመለስ። እሞ ኣብኡ ክንበፅሕ ተኾይና ንሰማማዓሉ እቲ መገዲ፣ ስለዚ ንተኣከብ ኢና ንብል። ስለዚ ነቕርባ ዘለና ብሕግን ስርዓትን ንብላ ዘለና መጠርነፊት እያ። ተጠርኒፍና ንክንቃለስ መንገድና ኢና ሕጂ ነነፅር ኣለና እምበር ናይ ኤርትራ ኮንስቲቱሽን ንፅሕፍ የለናን ኣይፀሓፍናን። ስለዚ እቲ ንገብሮ ዘለና ብግቡእ ሰብ ተረዲኡ ግቡእ ትርጉም ክህቦ ኣብ ምኽኣል ናይ ነፍሲ ወከፍኩም ተራ ኣሎ። እታ ፍትሒ ብኣያ ትጅምር። ስለዚ ነታ ነቕርባ ዘለና ከም ዘላታ ከም ዘላታ ወሲድኩም ከም ዘላታ ኣብ ህዝቢ ከዓ ዘርግሕዋ፣ ብትርጉማ ኣይንሃባ ማለት እዩ። ሓደ ካብቲ ዝጠቕሶ ዘለኹ ምሳሌ እየ ሕጂ እዚ ናይ ኮንስቲቱሽን ንፅሕፍ ከም ዘለና ተገይሩ ኮንስቲቱሽን ናይ ኤርትራ ንክፅሕፉ መሰል ሂብዎም ገለ። ሕጂ እዚ ሕጂ ኣሕዋት ንምንታይ ኣገዳሲ ዝኸውን? ምክንያቱ እዚ ሓቂ ኣይኮነን፣ ሓደ ፍትሓዊ እውን ኣይኮነን። ግን ንምንታይ ኣገዳሲ ዝኸውን ምዝራብ ብዛዕባ እዛረብ ዘለኹ እንድሕር ኢልኩምኒ፣ ምክንያቱ ካብቲ ቀንዲ ጉዳይ ስለ ዘይኣለየካ ማለት እዩ። ኣብ ጓል መገዲ ወስደ ኣብኡ ኮለል የብለካ ማለት እዩ። ሕጂ እሱ ስለ ዝኾነ እዩ ሕጂ ክንፀር ዘሎ። ንሕና ኮንስቲቱሽን ናይ ኤርትራ ንፅሕፍ የለና ኣይፀሓፍና። እዚ ህዝቢ ክፈልጦ ኣለዎ። ንሕና ናይ መሰጋገሪ መድረክ ብሕጊ ክግዛእ እንተኽኢሉ ናብቲ ዝድለ ከብፅሓና ይኽእል። ነቲ ኣብ መሰጋገሪ መድረክ ስልጣን ዝሕዝ ኣካል እንድሕር ገዲፍካሉ ከምዚ ናይ ቅድሚ ሕጂ ክጥለም ስለ ዝከኣል ብሕግን ስርዓትን እንተኸይዱ ናብቲ ዝደለኻዮ ክብፃሕ ይከኣል እዩ። ስለዚ ህዝቢ ብዛዕባ እዚ ኣፍልጦ ንክህልዎ ኢና ንዛረብ ዘለና። ፅባሕ ንግሆ ህዝቢ ክሕዝ ኣለዎ። ህዝቢ ክውደብ ክኽእል ኣለዎ። ውሕስነት ናይ ዲሞክራሲ ህዝቢ እዩ። ፅንጎ ስልጣን ዝሕዝ ኣካል ንህዝቢ እንድሕር ጠሊሙ፣ ደይ ከምዚ ሕጂ ዝግበር ዘሎ ክገብር እንድሕር ፈቲኑ ህዝቢ ክምክቶ እንድሕር ደኣ ኮይኑ ክፈልጥ ክኽእል ኣለዎ ማለት እዩ። ስለዚ ፅባሕ ንግሆ እውን እዚ ስርዓት ኣብ ዘልግሰሉ ስልጣን ዝሕዝ ኣካል ከምዚ ናይ ሕጂ ጥልመት ክገብር እንድሕር ደኣ ኮይኑ ህዝቢ ፈሊጡ እንድሕር ፀኒሑ ኖ ክትከዶ ዝግባእካ በዚ መገዲ እዚ እዩ። እዚ እኮ በዚ እዩ ክኸይድ ዘሎ፣ ብሕግን ስርዓትን ክኸይድ ዘሎ ኢሉ ህዝቢ መታን ተዓጢቑ ክፀንሕ ኢና ሕጂ ነቕርቦ ዘለና ንሕና እምበሪ ናይ ብሓቂ እንድሕር ደኣ ክንዛረብ እንድሕር ደኣ ኮይና ሓሳብ ጥራይ ኢና ነቕርብ ዘለና እምበር ንውሰዶ ሕጂ እቲ ስርዓት ተወዲብና ንበል ማለት እዩ። ሓይሊ ፈጢርና ሃገራዊ ሓይሊ ኣብ ውሽጥና ኣብ ደገን ዘሎ ኤርትራዊ ተጠርኒፉ ሓደ ሃገራዊ ሓይሊ ፈጢሩ ስርዓት ሓንቲ መዓልቲ ማን ኣይውዕልን ተበልካ ምግናን ኣይኸውንን እዩ። ምክንያቱ ዝኾነ ስርዓት እኮ ዝገዝእ ሕራይ ኢሉ ዝግዝኦ ህዝቢ ስለ ዘሎ ጥራይ እዩ። ህዝቢ ኤርትራ ስለምንታይ ሕራይ ኢሉ ካልእ ሕቶ እዩ። ብሓይሊ ድዩ ተገዲዱ ድዩ ካልእ ድዩ ማለት እዩ። ግን ዝኾነ ስርዓት ዝገዝእ ሕራይ ኢሉ ዝግዛእ ህዝቢ እንድሕር ኣሎ። ስለዚ ህዝቢ ኤርትራ ፎ እንድሕር ኢልዎ ሓንቲ መዓልቲ እውን ኣይውዕልን እዩ ማለት እዩ። ስለዚ ሓደ ሃገራዊ ሓይሊ ፈጢርና ድምፅና ብሓደ ክንዛረብ እንድሕር ክኢልና መልእኽትና ብሓደ ናብ ውሽጢ ክንሰድድ ተኽኢልና ኣብ ውሽጥን ኣብ ደገን ዘሎ ኤርትራዊ ንፍትሒ ደው ክብል እዩ፣ ክቃለስ እዩ። ሕጂ እንድሕር ከምኡ ኮይኑ እቲ ስርዓት ምስ ዘልገሰ ሎሚ ዘልገሰ ስርዓት ንፅባሒታ እንታይ እያ ትኸውን ኢልኩም እስኪ ሕሰቡ። ኩልኩም ሕሰቡ። ትሓተኩም እየ ዘሎ ሕሰቡ። ስርዓት ሎሚ ምስ ዘልገሰ እታ ናይ መጀመርያ ድሕሪ ስርዓት ምልጋስ ዛሕሲ እንታይ ክትመስል ኢልኩም ትሓስቡ? እንታይ ክኸውን ኢልኩም ትሓስቡ? ሕጂ እቶም ሕሰቡ። ዝተፈላለየ ክኸውን ይኽእል እቲ ሓሳብ። ኣነ ግን ናተይ ክነግረኩም ማለት እዩ። ዝትምነዮ ማለት እዩ። እዚ ስርዓት ምስ ኣልገሰ ሽዑ ንሃገራዊ ጉባኤ ናሽናል ኮንፈረንስ ምድላው ዝጅመረሉ ወይ ሃገራዊ ኮንፈረንስ ዝግበረሉ ከመይ እዩ እቲ ቅድሚኡ ዝነበረ ኩነታት ክወስዶ ተዓጢቕና እንድሕር ተወዲብና ፀኒሕና ህዝብና ቀድምና እንድሕር ፀኒሕና እቲ ሃገራዊ ዋዕላ ኣብ ሓፂር ግዜ ክግበር ይከኣል እዩ። ስርዓት ሎም ዘልገሰ ንሰሙኑ እውን ክግበር ይከኣል እዩ። ምድላዋት እንድሕር ደኣ ተገይሩ ፀኒሑ ማለት እዩ። ብዝኾነ ግን ኣብ ሓፂር ግዜ ይኹን ኣብ ተናዋሒ ግዜ ሃገራዊ ዋዕላ እዩ ዝግበር። ሕጂ ኣብቲ ሃገራዊ ዋዕላ እዩ እዚ ሕጂ እዚ ንሕና ነቕርቦ ዘለና ሕጂ ኣብቲ ሃገራዊ ዋዕላ እዩ ዝቐርብ። ስለዚ እቲ ሃገራዊ ዋዕላ ከዓ ንኩሎም ማሕበራውን ፖለቲካውን ህይወት ናይ ኤርትራ፣ ኩሉ ፖለቲካዊ ሓይልታት ናይ ኤርትራ፣ ኩሎም ኣካላት ናይ ኤርትራ ሃገራዊ ጉባኤ ኢና ንብል ዘለና። ናሽናል ኮንፈረንስ ኖ ኢና ንብል ዘለና፣ ንኩሎም ዘሳተፈ ማለት እዩ። ስለዞም ኩሎም ሓይልታት ተኣኪቦም ነቲ ናይ መሰጋገሪ መድረክ እዮም ሕጂ እንታይ ክኸውን ከም ዘለዎ ቻርት ዝገብሩ ማለት እዩ። ስለዚ ኣብቲ መሰጋገሪ መድረክ እዩ ሕጂ ከም ሓሳብ እዚ ዝቐርብ። ስለዚ እቲ መሰጋገሪ መድረክ እዚ ክኸውን ኣለዎ። ስለዚ ዝበዝሐ ህዝቢ ተሰማሚዕሉ እንድሕር ደኣ ጸኒሑ፣ ኣብ ህዝቢ ዘሪቑ እንድሕር ደኣ ጸኒሑ፣ ኣብቲ ጉባኤ ከዓኒ እዚ ክቕበሎ ይኽእል እዩ። ከመሓይሾ ድዩ ከብሎ ድዩ ግን ተቐቢሉ ከም ናይ መሰጋገሪ መድረክ ሕግን ስርዓትን እቲ ሃገራዊ ጉባኤ እዩ ዘጽድቆ እምበር ንሕና ሕጂ ተኣኪብና እዚ መሰጋገሪ መድረክ ክኹነልና ስለ ዝበልና ይኸውን ማለት ኣይኮነን። ስለዚ ብግቡእ ከማን ኣብ ግብሪ ክውዕል እንድሕር ደኣ ኮይኑ በዚ መንገዲ እዚ እዩ ዝውዕል ማለት እዩ። ስለዚ ንሕና እዚ ክንብል ከለና ከም ሓሳብ እዚ እንተኾነ እዚ ሓይሽ ኢና ንብል ዘለና። እዚ እሞ ናይ መወዳእትኡ ንሱ እዩ ብልዐ ስተዮ ወሓጦ ኣይኮነን ንብል ዘለና። ከምኡ ከም ዘይኮነ መጀመርያ እቲ ንብሎ ዘለና ከዓኒ ሕግን ስርዓትን ንመሰጋገሪ መድረክ ዝገልፅ ሕግን ስርዓትን ዳ ኢና ንብል ዘለና እምበር ብዛዕባ ቅዋም ናይ ኤርትራ እውን ኣይኮነን ማለት እዩ። እቲ ቅዋም ናይ ኤርትራ ኣብቲ መሰጋገሪ መድረክ እዩ ዝፀሓፍ። ስለዚ ኣብቲ መሰጋገሪ መድረክ ሽዑ እዚ ብከምዚ ዓይነት ብሃገራዊ ጉባኤ ወይ ከዓ ናሽናል ኮንፈረንስ ዝተኣከበ ኤርትራዊ ሓይሊ ነቲ ናይ መሰጋገሪ መድረክ ቻርት ይገብር። ናይ መሰጋገሪ መድረክ መንግስቲ የቁውም፣ ናይ መሰጋገሪ መድረክ ፓርላማ ዝቁመሉ መንገድታት ይሕንፅፅ፣ ክንደይ ክኸውን ከም ዘለዎ ኩሉ ማለት እዩ። ኣብኣ ትውዳእ ማለት እዩ። ስለዚ እቲ ኩሉ ዝግበር ምስ ተገብረ ከዓኒ እቲ ናይ መሰጋገሪ መድረክ ብኡ ምስ ተወድአ ማለት እዩ። ንክንደይ ግዜ እዩ ኩሉ ምስ ኣበለ ኣብቲ መሰጋገሪ መድረክ እዩ ሕጂ ብዛዕባ ቀዋሚ ኮንስቲቱሽን ወይ ከዓ ቅዋም ናይ ኤርትራ ዝዝረበሉ ማለት እዩ። ሽዑ እቲ መድረክ ምስ ተኸፍተ ሓደ ካብቲ ክግበር ሕጂ ዝግበር ማለት እዩ እንታይ ክኸውን እዩ ዝብል ማለት እዩ። ኣብኡ እዩ ሰብ ዝዛረብ ማለት እዩ። ህዝቢ ኤርትራ ብናፃ ክዛረብ፣ ክውደብ፣ ክእከብ እንድሕር ክኢሉ ብናፃ ሽዑ ብድምፁ ነቲ ዝቐርብ ሓሳባት ክቕበሎ ክነፅጎ ይኽእል ማለት እዩ። ሽዑ ድላይ ክብል ይኽእል እዩ። ኮንስቲቱሽን ኣለና፣ ናይ 52 ኣለና ድዩ ክብል፣ ናይ 97 ኣለና ድዩ ክብል፣ ሓድሽ ኮንስቲቱሽን ድዩ ክብል ህዝቢ እዩ። ሕጂ ኣነ ንስኹምን ናይ ህዝቢ ልዕላውነት እንድሕር ንኣምን ኮይንና እዛ ባይታ ንህዝቢ ንፍጠረሉ፣ ካብኡ ህዝቢ ባዕሉ ይወስን ማለት እዩ። ስለዚ ሕጂ እዚ ዘልዕሎ ዘለኹ ምክንያት ሕጂ እዚ ዝበሃል ማለት እዩ ካብ ጉዳይና ኣውፂኡ ናብ ካልእ ዝወስደና ኣብኡ ክንከይድ የብልና። ብትኽክል እቲ ንገብሮ ዘለና ንሕና ሰብ ክርድኦ ክፈልጦ ክኽእል ኣሎ። ኮንስቲቱሽን ንፅሕፍ ከም ዘየለና ህዝቢ ክፈልጥ ክኽእል ኣለዎ። እዚ ንምግባር ከዓኒ ናይ ኩልኹም ተሳትፎ ናይ ኩልኹም ቃልሲ ስለ ዝሓትት ብትኽክል እቲ ንሕና ንገብሮ ዘለና ንብሎ ዘለና እዚ ኣብዚ ሕጂ ዝሰምዓኒ ዘሎ ህዝቢ መታን ከስተባህለሉ እየ ዝዛረብ ዘለኹ ማለት እዩ። እግረ መንገደይ ህዝቢ ኤርትራ እየ ዝነግር ዘለኹ ማለት እዩ። ስለዚ እቲ ንሕና ንገብሮ ዘለና መንፅር እዚ ህዝቢ ክሪኦ ዝደሊ ማለት እዩ። ብዝተረፈ ናብ ሕቶን መልስን ቅድሚ ምኻደይ ሓፍትና ኣበባ ትምላኣሉ እንድሕር ኣለዋ ኣብዚ ሕጂ ንዓ ዕድል ክህባ እሞኒ ናብ ሕቶን መልስን ክንከይድ ንኽእል ኢና። ከመስግነኩም ከዓ ይደሊ ማለት እዩ። ኣበባ ክትውስኽዮ እንድሕር ኣሎ? ሄሎ፣ ኖ፣ በቃ ኩሉ ቀሪቡ እንድዩ። ዝኣክል ተሓቢሩ እዩ እሞ ብድሕሪኡ ከዓ ኣብቲ ሕቶን መልስን ዕሙቕ እብል። ሶ ናብ ሕቶን መልስን ንኸይድ። ታንክ ዩ ዶክተር። ኦኬ፣ ኦኬ፣ ታንክ ዩ ኣበባ። ሕጂ ናብ ሕቶ መልሲ ክንከይድ ንኽእል ኢና። ማይክ ናብ ሓውና ሓይለ መንእሰይ ክመልሳ። ኦኬ፣ ታንክ ዩ ዶክተር፣ ታንክ ዩ ኣበባ ወይ ኤሪ ወለሎ። ይስማዕ ኣለኹ ዶ? ይስማዕ ኣለኹ ክቡራት። እሞ ከምዛ ክንከታተለ ፀናሕና ናብ መደብ ሕቶ ክንኣቱ ኢና ማለት እዩ ክቡራት ተኸታተልቲ። ኣብ ላዕሊ ተዘይተጋገ ሲኒታ 2 ኣሎ። ሲኒታ 2። ናብ ሕቶ ክንኣቱ ኢና። ሲኒታ 2። ስኒት እንተዘየለኻ ዘየለኺ ንቕድሚት ስኒታ ኣለኻ። ኦኬ፣ ጎ ኦን። Thank you። በቃ ብጣዕሚ ደስ ዝብል መግለፂ ጸኒሑ። መጀመርታ ነዚ ሕድሪ ጀጋኑና ናይ ቃልሲ ሩም ብጣዕሚ ከምዚ ኣጋይሽ እንዳዓደምኩም ነቲ ቃልሲ ንቕድሚት ንምውሳድ ትገብርዎ ዘለኹም ጻዕሪ ብጣዕሚ ከነመስግነኩም ንፈቱ። ከምኡ ከዓ ነዚ ናይ ስኒት መጽናዕቲ ግሩፕ በዓል ሓዊሶም ኩሎም በዓል ዶክተር ኩላትኩም ኣባላት ናይቲ ግሩፕ ማለት እዩ። ብጣዕሚ ብህዝቢ ኤርትራ ተገዲስኩም ምስቲ ናይዚ ዓዲ ናብራ ነዚ ናይዚ ዓዲ ናብራ ስዒርኩም እንታይ ክንገብር ኣለና ኢልኩም ከምዚ ዓይነት ስራሕ ምስራሕኩም ብጣዕሚ ትምስገኑን ክትቅጽሉን እየ ደተባብዓኩም። Thank you። ሕጂ እንታይ እዩ ኣብዚ ሓደ ሓደ ጽሕፈታት ክርኢ ጸኒሐ፣ ከምቲ ክትብልዎ ጽናሕኩም እውን መን እዩ ፍቓድ ሂብኩም ገለ ዝዓይነቱ ዘረባታት ኣሎ። እዚ ትም ኢልካ ዘይከውን ነገራት እዩ። እዚ ከዓ ንድሕሪት ክመልሰኩም የብልኩምን። ኣጆኹም ኣብዚ ፍቓድ ሂብዎ ኣይኮነን ሰብ ዝቃለስ፣ ፍቓድ ሂብዎ ኣይኮነን ሰብ ፓልቶክ ዝኸፍት። ጉዳይ ሃገሩ ስለ ዝኾነ ጉዳይ ሃገሩ ተሓሳሲብዎ ክቃለስ ስለ ዘለዎ በቲ ንሱ ዝኽእሎ መንገድታት ክገብር ግድን ስለ ዝኾነ እዩ ማለት እዩ። ኣነ ግን እንታይ እየ ክብል፣ ሕቶ እኳ ብርግጽ ኣይኮነን ክብሎ፣ ግን ከም ሓውሲ ርእይቶ፣ ሕጂ ኣብዚ ብዙሓት ክጽሕፉ ጸኒሖም፣ 50-50 እንታይ ማለት እዩ ክብሉ ጸኒሖም። ኣባያ ንእሽተይ ከም ሓውሲ ሕቶን ከም ርእይቶን እያ። እንታይ እየ ክብል ዝደሊ፣ እቲ ጽቡቕ እዩ። ምኽንያቱ ከምኡ ሓሲብኩም ምኻድኩም ብጣዕሚ ደስ ዝብል እዩ። ኣብ ዝነበረ ኣብ ኦክላንድ ካ ርኢናዮም ዘይንፈልጥ ብዙሕ ኣብዚ ቃልሲ ኣሕዋት እውን መጺኦም ክንሪኦም ጌርኩምና ኢኹም። ብጣዕሚ ኢና ነመስግነኩም። ግን እንታይ እዩ እዚ ሲ፣ እቲ ሰብ ሓደ መሰረታዊ ነገር ማለት እዩ፣ ሓያል ዝኾነ ጸላኢ ዘለና ከምቲ ዝበሎ ኣብ መዓልቲ 24 ሰዓት ዘይኮነ 48 ሰዓት ኣብ መዓልቲ ዝሰርሕ ጸላኢ ስለ ዘለና ነዚ ነገር እዚ ኣብ ግምት ምእታው እቲ 50-50 ጽቡቕ እኳ ተኾነ ግን ኣትሊስት ክትውስኹሉ ነገራት ዘለኩም ኮይኑ ብናተይ ከቐምጦ ስለ ዝደለኹ እየ። ንሱ ኸኣ እንታይ እዩ፣ 50 ክርስትና 50 ምስልምና እዩ ነይሩ። ብጣዕሚ ጽቡቕ። ከምኡ እውን ፍርቂ ደቂ ኣንስትዮ ፍርቂ ደቂ ተባዕትዮ፣ እዚ ዘዛርብ ነገር የብሉን ማለት እዩ። ኣብቲ ክርስትናን ምስልምናን ዝብል ግን ኣትሊስት ነቶም ዘይኣመንቲ ጠቕላላ እውን ክሳተፉ ዕድል ክወሃቦም ነይርዎ ከም ርእይቶ እዩ። ካልኣይቲ እቲ ቀንዲ ሽግርና ኮይኑ ዘሎ ኣብዚ ቃልሲ ምስልምናን ክርስትናን ጥራይ ኣይኮነን ማለት እዩ። እቲ ትርእይዎ ዘለኹም እቲ ስርዓት ደምፅኦ ኣተሓሳስባ፣ ሕቶ ኣውራጃ፣ ሕቶ ብሄር ኣሎ። እቲ ሕብረ ብሄራውነት ምእንቲ ንኽፅብቕሲ ነዚ ኩሉ ደሳተፈ እንተዝኸውን ኣብ ቀፃሊ ፅቡቅ ኮይኑ እዩ ዝስምዓኒ። ብሓፈሻ ግን ትሰሪሕኩሞ ዘለኹም ስራሕ ከምቲ ዝበልኩሞ ካብ ህዝቢ ናብ ህዝቢ እዩ። ንህዝቢ ኢኹም ከዓ ረኪብኩሞ ዘለኹም። ከምቲ ዝበልኩሞ እዚ ቅዋም ናይ ኤርትራ ኣይኮነን። ቅዋም ኣይኮንኩምን ፅሒፍኩም። ብዓቕምና ኣብዚ ቃልሲ እውን ኮምፕሌን ንገብር ስለ ዝነበርና፣ ምሁራት ኣያታትና ኣበይ ኣለዉ፣ ምሁራት ናበይ ኮይኖም ንብል ስለ ዝነበርና፣ ካብዚ ተበጊስኩም ኢኹም ነዚ ነገር እዚ ጌርኩምላ ዘለኹም። ከነመስግነኩም ንፈቱ። በቃ እዚኣ እየን እተን ናተይ ሕቶ። ሕብረ ብሄራዊ ክኸውን ሲ ኣትሊስት እዚ ኣብ ግምት ተዝኣቱ፣ እቶም ዘይኣመንትን ከምኡ እውን ንኩሉ እቲ ከምቲ ዝበልኩኹም ጸላኢ ስለ ዘለና ሕጂ ነዚ ዓቢ ዕድል ሂቦም ክሰርሑሉ እዮም። 50 ክርስትያን 50 ሙስሊም ገይሮም ልክዕ ከም ተቃወምቲ መሲሎም ሕጂ ክመጹ እዮም ማለት እዩ። ንሕና ኸ ንኣውራጃና ባዕልና ኢና ክንውክል፣ ሕቶ ብሄርና ኸ፣ ሕቶ ከምዚ ኸ እንዳተባሃለ ክመጽእ ስለ ዝኽእል ኣብ ቀጻሊ ነዚ ከም ግምት ክትእትውዎን እንተ ደኣ ሓሲብኩምሉ ነይርኩም ተኾንኩም ወይ ከዓ ኣገዳስነት የብሉን ትብሎ ተኾንኩም ከዓ ካባኹም ክጽበዮ ማለት እዩ። Thank you። ኦኬ፣ ኦኬ፣ ኦኬ። ኣብ ስክሪን ይርኢ ስለ ዘለኹ ደሓን ስምካ ከም ዝፈለጥኩኻ ሕሰቦ። የቐንየልና ነቲ ሕቶኻ። ሓብትና ኣበባ ክትውስኽለ ኢኺ። ዌል፣ ጽቡቕ ኣገዳስቲ ዛዕባ ኢኻ ኣልዒልካ። መብርሂ እውን ዘድልየን ኮይኑ ይስማዓኒ ማለት እዩ። እታ መን እዩ ኣብቲ ምጽሑፍ ዘለዉ ይርኢ ስለ ዘለኹ ኣብ ብዙሕ ግዜ እውን ኣየንብብን እየ ኣነ። ግን መን ፍቓድ ሂቡኩም ትብል ኣምር ናይ ብሓቂ ምግላጻ ኣገዳሲ ኮይና ስማዓኒ ማለት እያ። ሕጂ እውን ክትበርህ ማለት እዩ። ነቶም ከምኡ እዩ ዝብሉ ሰባት ይኹን ዋላ ነቲ ዝሰምዕ ማለት እዩ። መን ፍቓድ ሂቡኩም? እንታይ ንክንገብር እዩ እቲ ፍቓድ እዩ እቲ ሕቶ ሕጂ። ማሲ ዝቃለስ ሰብሲ ፍቓድ ወረቐት የድልዮ ድዩ? ማሲ እንድሕር ቃለስ እንድሕር ኣሎ ኮይኑ እቲ ሰብሲ ንክቃለስ ፍቓድ ዝህብ ሕቶ እዩ ዝመፅእ ማለት እዩ። ናይ ብሓቂ ከዓ ፍትሓውያን እንተኮይንና ሲ ብኣ ተለካዕናያ ፅብቕቲ እያ ማለት እዩ። ስለዚ ናይ ብሓቂ እቶም ከምኡ ኢልኩም ትሓቱ ዘለኹም ሰባት ሲ ትቃለሱ ተለኹም ሲ ንክትቃለሱ መን እዩ ፍቓድ ሂቡኩም? ሕጂ እውን ንዓና ከምኡ ኢኹም ትብሉና። ንሕና ንቃለስ እኮ ኣለና። ብዛዕባ ንሕና ናይ ህዝቢ ልዕላውነት ግሂስና ዲና? ብዛዕባ ህዝቢ እንድሕር ኮይኑ ህዝቢ ፍቓድ ሂብኩም እዩ ዝብል ኣምር እንድሕር ኣለዎ ኮይኑ ንሕና ናይ ህዝቢ ልዕላውነት ግሂስና ዲና? ናይ ህዝቢ መሰል ተኪእና ወይ ከዓ ኣብ ክንዲ ናይ ህዝቢ ዝገበርናዮ ነገር ኣሎ ድዩ? እቲ ሕቶ ዝመፅእ ማለት እዩ። እቲ ብዙሕ ግዜ ምናልባት ሰብ ከይተረድኦም ከምኡ ክብል ስለ ዝኽእል እየ ሕጂ ከምኡ ዝብል ዘለኹ። ስለዚ ንሕና ንህዝቢ ወኪልና ወይ ከዓ ናይ ህዝቢ መሰል ዝጓነፅ ነገር ዝገበርናዮ ወይ ከዓ ኣብ ክንዲ ህዝቢ ኮይና ዝገበርናዮ ነገር የለን። ኣነ ክነግረኩም ንነብሰይ እየ ዝውክል። ንዝኾነ ዝወከልክዎ ኣካል የለን። ወይ ከዓኒ ገብረ ወክለኒ ዝበለኒ ኣካል ሕብረተሰብ የለን። ስለዚ ንነብሰይ ወኪለ እየ ሕጂ ኣብዚ ዝንቀሳቐስ ማለት እዩ። ሓሳብ ጥራይ ከዓ ዝህብ ዘለኹም። እዚ ሲ ይጠቅም እዩ ናብቲ ህዝቢ። እዚ እንተተገብረሲ ፅቡቅ እዩ። ከም ዜጋ ሓላፍነት ኣለኒ። ኣባል ዜጋ ስለ ዝኾንኩ ኣብ ሕብረተሰብ ነገራት ንምእላይ ሓላፍነት ኣለኒ። ተቃላሳይ እየ። ስለዚ ከም ተቃላሳይ ክገብሮ ዝግባኣኒ ኣሎ እዩ ማለት እዩ። እሱ እየ ከዓ ዝገብር ዘለኹ ማለት እዩ። ስለዚ ሕጂ ይሕዋት ታሽሙ ይንኹን ማሲ ቅንዕና ይሃልወና። እዚ ግሉፅ ዝኾነ ነገር እዩ ንሕና ንገብሮ። ንሕና ቅዋም ናይ ህዝቢ ንፅሕፍ የለና። እንድሕር ቅዋም ተሰሚዑኩም ቅዋም ንፅሕፍ የለና። ቅዋም ምፅሓፍ ናይ ህዝቢ መሰል እዩ። ሕጂ እውን ኩላህና ንረዳእ እዩ። ቅዋም ናይ ህዝቢ ክፅሕፍ እየ ዝብል እንድሕር ኣሎ ኮይኑ ናይ ህዝቢ ኤርትራ ውክስና ወይ ከዓኒ ፍቓድ ይሓትት እዩ ማለት እዩ። እሱ ከዓ ፖለቲካዊ መስርሕ የድልዮ እዩ። ስለዚ ንሕና ንሱ ንገብር የለናን። ስለዚ እቲ መን ሂብኩም እዩ ዝበሃል ነገር ምስዚ ንሕና ንገብሮ ዘለና ዝኸይድ ኣይኮነን። ናይ ቅንዕና እንድሕር ደኣ ሰብ ይሓትት እንድሕር ኣሎ ኮይኑ እዚኣ ክትፍለጥ ሲ ኣገዳሲት እያ ማለት እያ። እዚ ንምንታይ ትቃለሱ ኣለኹም? መን ፍቓድ ሂብኩም ትቃለሱ እንድሕር ኮይኑ ማለት ሲ ከምኡ ሰብ ከምኡ ይብል ኣይብልን እየ። ተቃላሳይ ብሕልፊ እንድሕር ኮይኑ ሲ መን ፍቓድ ሂብዎ ይቃለስ ከም ዘሎ ይፈልጥ እዩ ማለት እዩ። ኣንፃር ዓመፅ ምቅላስ ከዓ ወረቐት ዘድልዮ ኣይኮነን ማለት እዩ። ስለዚ ኣይንጓራራሕ ኣሕዋት ማለት እየ። ናይ ብሓቂ እንድሕር ደኣ መሲልኩም ኮይንኩም ትሓቱ ዘለኹም እዚኣ እያ። ንሕና ናይ ህዝቢ መሰል ጌስና ናይ ህዝቢ መሰል ወሲድና ዝገበርናዮ ነገር የለን ማለት እዩ። ስለዚ ፍቓድ ናይ ህዝቢ ወይ ከዓ ናይ ካልእ ኣካል ዘድልዮ ነገር ኣይሰራሕናን ማለት እዩ። ስለዚ እዚኣ ንግደፋ፣ ጓል ዘረባ እያ ትኸውን ማለት እያ። ደይበርሃልኩም እንድሕር ኣሎ ኮይኑ ሕተቱ። ድሓን ምስ በርሀ ግን ቅንዕና ክህልወና ኣሎ። ስለዚ ድሓን ኢኹም ዝብል ግን ህዝቢ ሕጂ እውን ደጊመ ክብሎ ዝደሊ ንሕና ቅዋም ኣይፀሓፍና። ከምቲ ዝገለፅኩ ዓንተቦ እዩ። ንሕና ሓሳብ ኣመንጭና፣ እቲ ሓሳብ ከዓኒ ካብዚ ሕጂ ዘለናዮ ናብ ዲሞክራሲያዊት ኤርትራ ከመይ ጌርና ክንሰግር ንኽእል ኢልና ኣብ ሰለስተ መድረኻት ከፊልና ነብሲ ወከፍ መድረኽ ዝኸውን ከዓኒ ሰነዳት ኣዳሊና ማለት እዩ። ስለዚ እዚኣ ሕጂ ናይ መሳገር መድረኽ እዩ። ክትማጎት እንድሕር ደሊኻ ኣብ ኤርትራ መሳገር መድረኽ ኣየድልን እዩ ኢልካ ክትማጎት ትኽእል ኢኻ። መሳገር መድረኽ የድሊ እንድሕር ኢልካ ግን እቲ መሳገር መድረኽ ብኸመይ ይመራሕ፣ እንታይ ዓይነት ኣገባብ ይከተል፣ እንታይ ዓይነት ሜላ ይከተል ዝብል እዩ ሕጂ ንሕና ነቐብጦ ዘለና። ሕጂ ቅዋም መሳገር ቅዋም ድዩ ተባሂሉ፣ ቻርተር ድዩ ተባሂሉ፣ ሕግታትን ስርዓታትን ናይ ሃገር መድረኽ ስርዓታት ሕግታት ድዩ ድላይካ ክትብሎ ትኽእል ኢኻ። እቲ ትሕዝቶ ግን እሱ እዩ። ንመሳገር መድረኽ ዝገዝእ ኣገባብን ሜላን ጥራይ እዩ ማለት እዩ። ስለዚ ሓሳብ እዩ ከዓ ከምቲ ዓንተቦ ዝበልክዎ ሓሳብ ኢና ነቕርብ ዘለና ንሕና። እቲ ሓሳብ ህዝቢ እንድሕር ወሲድዎ ህዝቢ ይጥቀመሉ ማለት እዩ። ስለዚ ህዝቢ እንድሕር ዘይደለዮ ከዓ ህዝቢ ኣይደልዮን ማለት እዩ። ስለዚ ሲ እቲ መሰል ናይ ህዝቢ ንወስድ ከም ዘየለና ብግልፂ እቲ ሰብ ክርድኦ ኣለዎ ማለት እዩ። ስለዚ ካብ ዘይምርዳእ ዝሕተት ክኸውን ስለ ዝኽእል ዝያዳ ንክበርህ ኢለ ዝደግሞ ዘለኹ ደጋጊምና ዝበልናዮ ነገራት ማለት እዩ። እዚ ናይ ኣቦተኹ ተኮይኑ ግን ትርጉም የብሉን ማለት እዩ። ንምንታይ ንጓራርሓ ይሕዋ? ኣብ ኤርትራ ፀገም ኣሎ። ስለዚ ፀገም ንምፍታሕ ከዓ ንቃለስ ኣለና በብኩርንዑ ማለት እዩ፣ ብዘሎ ማለት እዩ። ስለዚ ሲ ብኸመይ ጌርካ ክትፈትሓ ኣብ ኤርትራ ዘላ ፀገም ናይ ብሓቂ እንድሕር ደኣኒ ንሳ ኮይና እታ ንዓኻ ተቃልሰካ ዘላሲ ከመይ ጌርካ ክትፈትሓ? ነብሲ ወከፍ ኤርትራዊ ሰዓት እዚ ይኮነ ክሓትት ዝግብኦ ኣሎ፣ ነብሱ ክሓትት ኣሎ። ንሕና ኣሕዋት ምስ ነብስና ክንተዓረቕ ኣለና። ምስ ነብስና ከይተዓረቕና ሕቶ ናይ ኤርትራ ክንፈትሕ ኣይንኽእልና። ምስ ነብስኻ ምትዕራቕ ማለት ከዓኒ ንስኻ እቲ ትብሎ ትገብሮ ምስቲ ክውንነት ይኸይድ፣ ሓቂ ትዝኻ ኣብ ጎኒ ሓቂ ደው ትብል ዲኻ እዩ። ንነብስኻ እንዳሓሰኻላ ከመይ ጌርካ ኢኻ እሞ ክውን ዝኾነ ባይታ ዘሎ ፀገም ክትፈትሕ? ኣይከኣልን እዩ፣ ሳይንሳዊ ይኮነ። ስለዚ ምስ ነብስና መጀመርያ ንተዓረቕ፣ ብድሕሪኡ ምስቲ ኩነታት ናይ ኤርትራ ክንዕረቕ መፍትሒ ክነናዲ እንድሕር ኮይንና ማለት እዩ። እዚኣ ከዓኒ ሕጂ ተኣሽሙ እያ። ንሕና ከምኡ እንዳበልና ከለናሲ መን ፍቓድ ሂብኩም እንድሕር ኢልካኒ እንታይ እያ ትኸውን ዘላ? ሕጂ ካብቲ ሓቂ ኣትርሕቕ ዘላ ማለት እዩ። እዚኣ ሕጂ ንባዕላ እንታይ እያ ትዛረብ ማለት እያ። እዚ ከምኡ ኢሉ ዝሓትት ዘሎ ሓደ ዘይተረድኦ እንድሕር ኮይኑ ፀገም የለን ማለት እዩ። ሓትት ኣሎ ይምለሰሉ ማለት እዩ። እንዳተረድኦ እንድሕር ደኣኒ ንሕና ቅዋም ንፅሕፍ ከም ዘየለና እንዳፈለጠ መን ሓላፍነት ሂብኩም እዩ፣ መን ማንደይት ሂብኩም ኢሉ ዝሓትት እንድሕር ኣሎ ኮይኑ ንነብሱ ምስ ነብሱ ዘይተዓረቐ ሰብ ጥራይ እዩ ዝኸውን ማለት እዩ። ከምኡ ከይገበርካ ከዓኒ መፍትሒ ክተምፅእ ኣይትኽእልን ኢኻ። ማለት እቲ ህዝቢ ከምኡ ምዃኑ ክርድኦ ኣገዳሲ ኮይኑ ይስማዓኒ ማለት እዩ። እዚኣ ሓንቲ። እቲ ካልእ ዝበልካዮ ኣብቲ ቀራርፃ ናይዚ ስኒት ናይ መፅናዕቲ ጉጅለ ማለት እዩ፣ ብዙሕ ዳይሜንሽንስ ኣለዎ ማለት እዩ። ሕጂ 50-50 ንበሎ፣ ካልእ ንበሎ፣ ካልእ ንበሎ ማለት እዩ። ብዙሕ ብዙሕ ነገር ክበሃል ይከኣል እዩ። ሕጂ ግን እዚ ቆይሙ ዘሎ እዚ ናይ መፅናዕቲ ጉጅለ ብዝተኻእለ መጠንሲ ንክውንነት ኤርትራ ማለት ናይ ኤርትራ ንኤርትራ ይመስል ድዩ ኢልካ ክትሓትት ትኽእል ኢኻ። ብኦ ዘገድሶ ሰብ እንድሕር ኣሎ ኮይኑ መልሲ ክንህብ ንኽእል ኢና ማለት እዩ። ንምሳሌ ኣነሲ ኣብኣ ይረአ ኣለኹን ክብለካ ክእል እንድሕር ክኢሉ ሰብ ማለት እዩ። እታ ኣነ ዝብላ ዘሎ ከዓ መን እዩ እሱ? ብምንታይ ሃይማኖት ድዩ? ኣነ ክርስትና እየ ክርስትና ኣብኡ ይርኢ ኣለኹም ድዩ ዝብል ዘሎ? ምስልምና ድዩ? ኣነ መስለም እየ እሞ መስለም ኣብኡ ይርኢ ኣለኹም ድዩ ዝብል ዘሎ? ከባቢያዊ ድዩ? ሪጅናል ንበሎ ማለት እዩ፣ ኣውራጃ ንበሎ ዋትእበር። ኣውራጃ፣ ኣነ ኣውራጃ ክስቶ እየ እሞኒ ወዲ ኣውራጃ ኣብኡ የለን ድዩ ዝብል ዘሎ? ኣነ ካብ ዓሌት ክም እየ እሞኒ ዓሌተይ ኣብኡ የለን ድዩ ዝብል ዘሎ? ሕጂ ብዙሕ ማለት እዩ። ሕጂ ብዝተኻእለ መጠን ንኩሉ ዝመስል ናይ መፅናዕቲ ጉጅለ ምፍጣር እዩ ሕጂ ተፈቲኑ ማለት እዩ። ብኡ መሰረት እዩ ከዓኒ ሕጂ ነቲ ኩሉ መልክዓት ናይ ኤርትራ ዝመስል ናይ ደቂ ኣንስትዮ ደቂ ተባዕትዮን እቲ ክልተ ዓበይቲ ሃይማኖታት ብቀማምጣ ብናባብራ ከመላ ክትብሎ ትኽእል ናብራ እዩ። ብናብራ ደረጃ እቲ ኩነታት ማለት እዩ ዝፍለጥ ማለት እዩ። ኣውራጃዊ ኣቀራርፃ ክትርኢ ትኽእል ኢኻ ማለት እዩ። ናይ ብሓቂ ማለት ሲ ንኩሉ ሲ ኣብ ግምት ዘእተወ እዩ ክብለኩም ይደሊ ማለት እዩ። ኣብኡ ኣብ ጥልቕ ዝበለ ክኸይድ ኣይደልን። ምክንያቱስ ሕቶ እንድሕር ሰብ ሓቲቱ ክምለሰሉ ይኽእል እዩ። ኣነሲ ኣይተወከልኩን ኣነ የለኹን ኣብኡ ዝብል እንድሕር ኣሎ ኮይኑ በየና እዩ ኣነ ዝብል ዘሎ ምስ ገለፀ እሞ እዚ ደኣ ንሄንዶ ወይ ከዓ ከምዚ ክበሃል ይከኣል እዩ። ብዙሕ ግዜ ግን ከምዚ እንድያ ከምዚ ኢና ከምዚ ኢና ማለት ብከምኡ መልክዑ ምቕራቡ ንባዕሉ እቲ ሰብ ከለልዮ ምኽኣል እዩ እቲ ዋና እምበሪ ንሱ ከም ዓብዪ ተኣሽሙ ጌርካ ክውሰድ ዝግብኦ ነገር ኣይኮነን ማለት እዩ። ከምኡ ስለ ዝኾነ ነቲ ሪያሊቲ ማለት የንፀባርቕ እዩ ማለት እውን ኣይኮነን ማለት እዩ። ንሰዶ ሕጂ ንምሳሌ ብሃይማኖት ደረጃ እንድሕር ወሲድካዮ ክርስትና ምስልምና ብዓብዩ እንድሕር ወሲድናዮ ኣነ ክርስትና ስለ ዝኾንኩስ ናይ ክርስትና ተኣሽሙ የንፀባርቕ ማለት ኣይኮነን። ባሲ ናይ ክርስትያን ሽም ስለ ዘለንስ ንክርስትና የንፀባርቕ ማለት ኣይኮነን፣ ናይ ግድን ኣይኮነን ማለት እዩ። ግን እንድሕር ሰብ እንድሕር ደኣ እሱ ዘገድሶ እንድሕር ደኣ ኮይኑ ግን እቲ ብዙሕነት ኣብ ግምት ዘእተወ እዩ። ሕጂ ንዓና እቲ ቀንዲ ሓሳብ እዩ። ትነሲ ብመንፅር ሓሳብ እዩ። ሓሳባት ከይተርፍ ካብ ዝተፈላለየ ኩርናዕ ማለት እዩ። ብኩሉ ቅርፂ ዝመፅእ ሓሳብ ሲ ከይተርፍ እሞ ክምእከል እዩ እቲ ዋና ማለት እዩ። ብስትራክቸር ብጥሪኡ ምርኣይን ሓሳብ እዩ። ንሓይ ክሊቨጅ ንብሎ ማለት እዩ። ሓሳብ ኣብዚ ናና ሓሳብ ከይጎድል፣ ናይ ሓደ ከባቢ ሓሳብ ኣብዚ ናና ከይጎድል፣ ናይ ሓደ ዓሌት ሓሳብ ኣብዚ ናና ሓሳብ ከይጎድል። ስለዚ ንዑ ዘንፀባርቕ ወይ ከዓ ንዑ ሓሳብ ዘመንጩ ኣብዚ ናይ መፅናዕቲ ጉጅለ ክጥርነፍ እሱ እዩ እቲ ባህግን እቲ ድሌትን ማለት እዩ። ስለዚ ምስ ኩሉ ጉድለታቱ ብሓፈሽኡ ክረአ ከሎ ንምስሊ ኤርትራ ዝመስል ኣቀራርፃ እዩ ነይርዎ ክብል ይደሊ ማለት እዩ። እቲ ዝበልካዮ ማዕረ ክንደይ እዩ ክኸይድ ዝኽእል፣ ናብ ዓሌት፣ ናብ ካልእ ናብ ካልእ ከይዱ ማለት ከምኡ ከዓ ክኸይድ እዩ። ድሓር ከዓ ኣውራጃ፣ ድሓር ከዓ ወረዳ ክትመፅያ፣ ድሓር ዓዲ ክትመፅያ። ሕጂ መወዳእታ እውን የብሉን ክኸውን ይኽእል እዩ፣ ብከምኡ እንድሕር ርኢናዮ ማለት እዩ። እቲ ቀንዲ ኩላና ክንርድኦ ዘለና ክሰርሓሉ ዝግባኣና እንታይ እዩ? ሓሳብ። ናሲ እዚ ከባቢ እዚ ሓሳብ እንድሕር ኣለዎ፣ ንዕኡ ዝምልከት ሓሳብ እንድሕር ኣለዎ፣ እቲ ናቱ ሓሳብ ተወኪሉ ዶ ኣይተወከለን ናብ ዝብል መዕቀኒ እንተኸድና ዝያዳ ኣድማዒ ክኸውን ይኽእል እዩ። ብዝተኻእለ መጠን ግን ንከምኦም ዓይነት ሕቶታት ንዝለዓሉ መልሲ ምህላው ግን ሓጋዚ እዩ። ኣነ ይረአ ኣለኹን ክብል ይኽእል እዩ። ዋላ ክሓትት እንተዘይከኣለ ብርሑቕ ኮይኑ ኣነ ንዓይ ዝውክል ኣይኮነን እዚ ክብል ስለ ዝኽእል፣ እቲ ቅርፂ መልክዕ ናይ ኤርትራ እንተሓዘ ሓጋዚ ክኸውን ይኽእል እዩ። እቲ ቀንዲ ግን እቲ ሓሳባት እዩ ዝያዳ ኮይኑ ኣነ ዝርድኣኒ። እምበር ብዙሕ ግዜ እዚኣ ምናልባት ናብ ካልእ ከይትወስደና እምበሪ እዚኣ ትዝረብ እንድያ። 50 ዲኻ በሎ ካብ ዓዲ ክስቶ፣ ካብ ወዲ ክስቶ፣ ካብ ከባቢ ክስቶ፣ ካብ ኣውራጃ ክስቶ ገለ እውን ይበሃል እዩ። ሕቶ ክለዓል ከሎ ናብኡ ዲቴይል ኣትዩ ኢኻ ይዝረብ እዩ ማለት እዩ። ሕጂ ግን ናይ ብሓቂ ብከምኡ ክዝረብ እንድሕር ደኣ ኮይኑ ከዓኒ ካብ ከባቢ ክስቶ እሱ ክስቶ እዩ እንድሕር ኢልካሲ እቲ ክስቶስ ነቲ ከባቢ ይውክሎ ድዩ ወይ እቲ ከባቢ ህዝቢ ወኪልዎ ድዩ ብዓይኑ ከምኡ እንድሕር ክትሪኦ እንድሕር ኮንካ ማለት እዩ። ኣብኡ ከሎ ሕጂ ንሕና እንታይ ኢና ንገብር ዘለና? ሓሳባት ከይተርፈና። ስለዚ እቲ ሓሳባት ከዓኒ ብተፈላለየ መልክዑ ስለ ዝኸውን ነቲ ቅርፂ ናይ ኤርትራ፣ መልክዕ ናይ ኤርትራ ዝሓዘ ኣቀራርፃ እንድሕር ኣለዎ እቲ ክጎድል ዝኽእል ነገር ክምላእ ይኽእል እዩ ብዝብል መንፈስ ኢና ንሪኦ ማለት እዩ። ስለዚ ብዝተኻእለ መጠን ኩሉ ግዜ ዝተረፈ ሓሳብ እንድሕር ኣሎ ኮይኑ ኩሉ ግዜ ክምላእ ናይ ኩላህና ታራ ምዃኑ፣ ስለዚ ናይ ህዝቢ ምትሕብባር ከም ዘድሊ ከዓኒ ይደል ማለት ክገልፅ ይደሊ ማለት እዩ። ኩሉ ግዜ እንድሕር ትፈልጥዎም ሰባት እንድሕር ኣሎ ኮይኖም እዚ ወዚ፣ እዚ ከባቢ እዚ፣ እዚ ተዓሽሙ እዚ ኣብዚ የለን እመኒ ናቱ ሓሳብ ክተርፍ ይኽእል እዩ ትብሎ እንድሕር ኣሎ ኮይኑ እሞ ኣብዚ ናይ መፅናዕቲ ጉጅለ ክሰርሕ ዝኽእል እንድሕር ኣሎ ኮይኑ ኩሉ ግዜ ክፉት እዩ ናህና ማለት እዩ። እንዳሰፍሐ እንዳሰፍሐ ዝኸይድ እምበር ዝፀብብ እውን ኣይኮነን ማለት እዩ። ኩሉ ግዜ እንዳተመሓየሸ ክኸይድ ልክዕ ነቲ ንኤርትራ ናይ ቅርፂ ናይ ኤርትራ ማለት እቲ ባህሪ ናይ ኤርትራ ባህሪ ክብሎ እቲ ቅርፂ ሲ ብስትራክቸር እንዲ ዝመስል ብዙሕ ግዜ ግን ባህሪ ናይ ኤርትራ ዝለበሰ ናይ መፅናዕቲ ጉጅለ ክኸውን ኩሉ ግዜ ንሰርሓሉ ምዃንና ግን ክሕብረኩም ይደሊ ማለት እዩ። ብዙሕ ክመጣ ይደልን እዚኣ ምናልባት ብዙሕ ተኣሽሙ ኣለዋ ማለት እዩ። ማለት ጎናዊ ዝኾነ ነገር ብዙሕ ስለ ዘለዋ፣ ግን ብሓፈሽኡ ካብቲ ኩሉ ዝፍለጥ ኣቃውማ ናይ ሕብረተሰብ ኤርትራ ካብ ዝበዝሕ ክፋልሲ ዝሓዘ ምዃኑ እቲ ናይ መፅናዕቲ ጉጅለ ግን እሱ ከዓኒ ንሓሳባት፣ ዝተፈላለዩ ሓሳባት ንምምእካል ኤርትራዊ ዝኾነ ሓመታን ክኸውን ካብ ኩሎም ኤርትራውያን እቲ ሓሳብ ክምንጩ ስለ ዘለዎ፣ ስለዚ ኣብቲ ናይ መፅናዕቲ ጉጅለ ሰሪሖም ነቲ ሓሳብ ዘመንጭዉ ዘህብትሙ፣ ኩሉ ንተቕርቡ ሓሳብ እውን ንሓደ ክፋል ናይ ኤርትራ ክሃሲ እንድሕር ዝኽእል ኮይኑ ምናልባት ዝያዳ ነቲ ከባቢ ዝፈልጥ ሰብ ወይ ከዓ ነቲ ኣካል እቲ ዝፈልጥ ሰብ ብኸመይ ክፀልዎ ይኽእል ዝያዳ ሓበሬታ ክህልዎ ስለ ዝኽእል ኣብቲ ናይ መፅናዕቲ ጉጅለ እቲ ተቕርቦ ሓሳብ ኣብ መጨረሻ ንሕብረተሰብ ኤርትራ ንኩሉ ብማዕረ ከገልግል ዝኽእል ሓሳብ ንክተመንጩ ስለ ዝሕግዘካ እዚ ዝበልካዮ ኮሜንት ቅቡልን ክስራሓሉን ዝግበኦ እዩ እመኒ ናትኩም ደገፍ ከዓ ንሓትት ማለት እዩ። ንስኹም ከምዚ ዝበሉ ኣለዉ ክሰርሑ ዝኽእሉ ትብልዎ እንድሕር ኣሎ ኮይኑ ኩሉ ግዜ ብሓደ ኣለና፣ ሓቡርና ኣብቲ ናይ መፅናዕቲ ጉጅለ ክኣትዉን ምሳና ክሰርሑን ምስኦም ክሰርሑን ንኽእል ኢና ማለት እዩ። ሓፍትና ኣበባ ተወሳኺ ተለክብ እዚኣ ኣነ ክኢለ ኣለኹ፣ እንድሕር ትወስኸላ። ኦኬ፣ ይስማዕ ኣለኹ ዶ? ታንክ ዩ ዶክተር። መመላእታ ኣለዋ ዲ ሓፍትና ኤሪ ወለሎ? ዋላ ክንቅፅል ናብ ሕቶ? ኣሚካ ኣለኹ ዶ? የስ፣ የስ። ኦኬ፣ ኦኬ፣ ሶሪ። ማለት ብዙሕ ድውስኾ የብለይን፣ ግን ብሕፅር ዝበለ ሓደ እታ ዘብራህካያ ዶክተር ሓቅኻ እታ ኮንስቲቱሽን ኣይኮናን ንፅሕፍ ዘለና ዝበልካያ እታ ልክዕ መሰጋገሪ ክንሰርሕ ግን ናትና ናይ ውፁዓት ግደ እዩ ማለት እዩ። መሰጋገሪ ክንፅሕፍ ኢና፣ መሰጋገሪ ከዓ ክንዳሎ ኢና። ዓላማና ነዚ መልኪ ኣሊና ህዝባዊ ሰረት ዘለዎ ትካል ዘለዎ ሕጋዊ ዝኾነ ኣሰራርሓ ክንሰርሕ ስለ ንደሊ ነዚ ዝኸልኣናን ዘፍቅደልናን ከም ዘየሎ እዩ እቲ መልሲ ማለት እዩ። ኣብታ ካልኣይቲ ዝሓተታ እታ 50-50 ትብል ምናልባት እተን ናይተን ዓበይቲ ሃይማኖታት ኣብ ግምት ዘእተወ እዩ እቲ መግለፂ። ከምታ እሱ ዘቕረባ ግን እሞ በዚ ክልቲኡ ሃይማኖታት ዘይምእከሉ ኣለዉ እንተኮይኖም ከ ንዝብል ምናልባት ኣነ ርእይቶ እቶም ነዚ መፅናዕቲ ዘዳለኹም ክኢላታት ከም ርእይቶ ተቐበልዋ እሞ ንሱ ከም ሓሳብ እውን ከም ካብ ህዝቢ ድመፀ ሕቶ ትተሓዝ እየ ዝብል። በዚ ኣጋጣሚ ምናልባት ኣነ ቁሩብ ደቃይቕ እዩ ዘለኒ እሞ ኣብ መገሻ ስለ ዘለኹ ባዕለይ ድእውዶ ስለ ደይኮነ እቲ መደበይ ዘ ሎንገስት ኢዝ ምናልባት ክልተን ፈረቓን እየ ዘለኹ። ብዝኾነ ግን ፅቡቕ መግለፂ እዩ፣ ፅቡቕ ሓሳብ። የቐኒልና ከዓ ነቲ ተከታተሉ ዘለኹም ብሽም ህዝቢ ማለት እዩ። ሚክ ፍሪ። ኦኬ፣ ታንክ ዩ፣ ታንክ ዩ። ስማዕ ኣለኹ፣ ስማዕ ኩሉ ተስፋ ገብር። ማይክሮፎን ትርብሸኩም እንተዘየላ ክንቅፅል ናብ ሕቶታትና ክንቅፅል። ስማዕ ኣለኹ ገዛና፣ ስማዕ ኣለኹ። ታንክ ዩ። ኦኬ፣ ክቡራት ኣጋይሽና ታንክ ዩ። ሕጂ ደጊመ ቁሩብ መተሓሳሰቢ ኣብ መልሲ ምሃብ ኣብ ገለገለ ይደጋገም ስለ ክህሉ ዝኽእል ፕሊስ ብዝተኸኣለ ኣብታ ሕቶ ትቐርብ ፎከስ ጌርና ነታ ሕቶ ትኸውን መልሲ ተሃብና ዝበለፀ ይብል። ምኽንያቱ ገሊኡ ናብቲ ቀዳማይ ኣስተምህሮ ገለ ክንምለስ እውን ስለ ንኽእል ዘለና ሓተቲ ከዓ ብዝቐርብዎ ሕቶታት ገሊኡ ደሴም መልሲ ዘድልዮ ክኸውን ስለ ዝኽእል እቲ ክታይ ከይደጋገም ከይነውሕ መጠን ከምቲ ንሓተቲ ሕፅር ዝበለ ፅሙቕ ዝበለ ሕቶ ኣቕርቡ ንብሎም። ብዝተኸኣለ ኣጋይሽና ከዓ ነቲ ዝቐርብ ሕቶ ብዝተኸኣለ ግዜ እንዳዓቀብና እንዳረኣና ክስታይ ክንከይድ። ኣነ ኣብኡ ከለኹ ማይክ ሒዘያ ከለኹ ለንቅነ ዝቐነየትና ሕቶ ነይራ ኣብዚ ገዛ ንካትዓላ ዝቐነና። እታ ከዓ ምስ ኣብ ፌስቡክ ኣሎ ሕቶ ሓንሳብ ከነቕድም እታ ናይ ፌስቡክ ዘላ፣ ኦኬ፣ ኦኬ፣ ጠዋሊ፣ ጠዋሊ፣ እታ ናይ ፌስቡክ እንድሕር ኣለዉ ፌስቡክ ከታተሉና ተለዉ ንዖም እውን ሓደ ናይ ፌስቡክ ሓደ ናይ ዝገዛ ክንገብሮ ንጀምር። ትሰምዓኒ ኣለኻ ድኻ? ትሰምዓኒ ኣለኻ? እወ፣ እወ፣ ኣሎ፣ ኣሎ። ኦኬ፣ ሕራይ በሉ። ሕተት ክቡር ሓው። ኦኬ፣ ጽቡቕ። የቐንየልና ስለቲ ተሕስምዋ። መጀመርያ ንዓኺ ምስጋና ዝግባኣኪ፣ ብምቕጻል ነጋሽ በዚ ኣጋጣሚ ሰላም ክብሎም። ኣነ ስመይ ተስፋልደት ልብሰ ተኽለ ይበሃል። ካብ ኤውሮጳ እየ ድውል ዘለኹ። ኣብ ጀርመን እቲ ናይ ዘቕርቦ ዘለዉ እቲ ስነ ሓሳብ ብዓብዩ እኳ ጽቡቕን ሃናጽን ክኸውን ዘለዎ ደንጉ እኳ ደኣ ዝብል መረዳእታ ኣለኒ። ግን ኮይኑ ግን ምስ ዘለና ኣብ ዝተፈላለየ ዓለም ፋሕ ኢልና ዘለና ምህላውና መጠንሲ እዚ ኣውፂኹሞ ዘለኹም ንኩሉ ህዝቢ ኤርትራ ብሓባር ንቕሓቱ ክብ ከብል ይኽእል ዶ? ምክንያቱ እቲ ዝበዝሐ ህዝብና ብፍላይ ኣብቲ ኣፍሪቃ ኣሎ እሞ ስለዚ ነዚ ሓሳብኩም እዚ ናብኡ ክዘርቑሲ ብኸመይ መገዲ እንተተሰርሓሉ ዝያዳ ሓደ ርድኢት ሓደ ሓሳብና ነቲ ዘለና ጸላኢ ወይ ነቲ ዘለና ዘሳደና ዘሎ ስርዓት ሓደ መረዳእታ ወይ ከዓ ሓደ ቅፅም ኮይና ኣብ ክንዲ ፅባሕ ንግሆ ዘሰክፍ ወይ ድሕሪ እዚ ስርዓት እዚ ዘሎ ኣዝዩ ኣሸጋሪ ክብዳእ ዘለዎ ከዓ ፀገም ስለ ዝኾነ፣ ምክንያቱ እዚ ኣብ ደንበ ተቃውሞ ዝኽየድ ዘሎ ምፍንጫራት ዝያዳ ዕንወት ከምፅእ ይኽእል ዶ ኣይኽእልን? ነዚ ግምት ዝገበርኩምሉ ዶ? ዝያዳ እቲ ኣብ ውሽጥን ኣብቲ ኣፍሪቃ ዘሎ ንቕሓት ከዓኒ ምስዚ ኣብ ደገ ዘሎ ቁሩብ ፍልይ ዝበለ ስለ ዝኾነስ ኣብዚ እንታይ ተኩሮ ኣለኩም ክብል ኢለ። የቐንየለይ። ስለቲ ዝሃብኩኒ ዕድል ከዓ ክብሪ። Thank you። የቐንየልና ክቡር ሓው። ተረዲኣትኩም ዳ ዶክተር ወዲኩም? እዋ፣ እዋ፣ ሰሚዐ ኣለኹ። ተረዲእኒ ኣሎ። ሕራይ ክወርደልኩም እምበር። ኦኬ። ኦኬ። ወል፣ እታ ካልእ ሽሙ ፈልጥ ግን ተኽለ ሽም ኣቦ መስለኒ እሞ፣ ንሓታታይ ከመስግን እደሊ። ብፌስቡክ እየ ተሓቲታ፣ ርኢኹሞ ቴክኖሎጂ፣ መቸም ቴክኖሎጂ ጽቡቕ እዩ። ከምዚ ጌርና ፓልቶክ ንራኸብ፣ ፓልቶክ ከዓ ምስ ፌስቡክ ተራኺቡ፣ እቲ ሓሳብ ከዓ የዝርቆ ማለት እዩ። ሕጂ እቲ ዝሓተቶ ሕቶ እውን ምስዚ ዝተኣሳሰረ እዩ ማለት እዩ። ብዙሕ ነገር ክግበር ይከኣል እዩ ንቕሓት ህዝቢ ንምኽዕባት ማለት እዩ። ሕጂ እቲ ዘለዓልካዮ ሕቶ ኣብ ኣፍሪቃ ዘሎ ብዙሕ ኤርትራዊ ኣብ ውሽጢ ኤርትራ ኣሎ፣ ሴታ ናይ ምርካብ ተኽእልኡ ጸቢብ ክኸውን ይኽእል እዩ። እሱ ጥራይ ኣይኮነን፣ እቲ ንባዕሉ ዓቕምታት ማለት ናይ ዓቕሚ ናይ ህይወት ናብራ ጉዳያት ክከታተል ይኽእል ዶ? ብዙሕ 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 ተኣሽሙ ዝሓዘ እዩ። ጎናዊ ዝኾኑ ነገራት ዝምጠጡ ብዙሓት ነገራት ኣለዎ። ሓደ ሓሳብ ስለ ዝቐረበ እቲ ሓሳብ ብግቡእ እቲ ህዝቢ ሰሚዑ ተረዲኡ ኣብ ግብሪ ከውዕሎ ይኽእል እዩ ማለት ኣይኮነን። ንብዙሕ ምኽንያታት ማለት እዩ። ሓደ ካብቲ ዘለዓልካዮ ንሱ እዩ ማለት እዩ። ሕጂ እንታይ ኢና ንብል ዘለና ንሕና ኣሕዋት መስለኩም? እዚ ኣተሃላልዋና ሲ ንብዙሕ ነገራት እዩ ዝትንክፍ። ፋሕ ምባልና እዩ ሕጂ እቲ ስርዓት ኣብ ናህና ፋሕ ምባል እዩ ዝነብር ማለት እዩ። ስለዚ ነቲ ስርዓት ምልጋስ እሞኒ ሓንሳብ ንሓዋሩን ኣብ ኤርትራ ዘሎ ጸገም ንምፍታሕ ከም ክንብል ከለና ነዚ ሕጂ ትብሎ ዘለኻ እውን መሲ ክኸውን ዝኽእል እዩ ማለት እዩ። ምኽንያቱ ሲ ስለምንታይ ዘይተጠርነፈ ዝብል ሓደ እሱ እዩ ንባዕሉ እቲ ሓበሬታ ምጉዳል፣ ኣፍልጦ ዘይምህላው እውን ሓደ ካብቲ ፋሕ ዘብሉ ጉዳያት እዮም። ምናልባት ንሕና እንታይ ኢና ጌርና እዚ ደንበ እንታይ ፋሕ ኢሉ ዘሎ፣ እንታይ እዮም እቶም ምኽንያታት ዝብሉ ኣልዒልና ክንዛረብ ንኽእል ኢና። ብዛዕባኦም ከዓ መግለፂ ክንህብ ንኽእል ኢና። ሕጂ ብዛዕባኡ ምዝራብ ግን መፍትሒ እውን ዘይክኸውን ይኽእል እዩ። ቅድሚ ሕጂ እውን እኮ ብዛዕባኡ እናተልዓለ ብዙሕ እዩ ዝበሃል። እንታይ ደኣ ክንገብር ኣለና? ከመይ ገይሩ ይጥርነፍ እስኪ ንበል፣ ንግደፎ። ስለምንታይ ተፈላልዩ፣ ስለምንታይ የብል ኣሎ፣ ግን እስኪ ከመይ ገይሩ ክጥርነፍ ይከኣል ዝብል ሓሳብ ነብል እሞኒ፣ እተን ናይ መጠርነፍ እንታይ እየን ኢልና እዚ ሕጂ ዘቕርቦ ዘለና ሕጂ እቲ ከም ሜላ ንሱ እዩ ማለት እዩ። ግን እዚ ክንብል ከለና ከዓኒ ስለምንታይ ይፈላለ ዝብል ከዓኒ ንሱ ረሲዕናዮ ማለት ኣይኮነን። ብዛዕባኡ ተዘይተዛረብና ግን መፈላለዪ ዝኾኑ ስለምንታይ እዩ ህዝቢ ፋሕ ዝብል ዘሎ ዝብሉ ከዓኒ ኣብ ግምት እቲና ኢና። ግን እስኪ ብዛዕባኡ ገዲፍናሲ መጠርነፊ እስኪ ናብኡ ንኺድ ዝበልና ማለት እዩ። ስለዚ ሓደ ካብቲ መፈላለዪ ንሱ እዩ፣ ናይ ህዝቢ ንቕሓት ማለት እዩ። ህዝቢ ነቒሑ ጉዳያት ብትኽክል ሓበሬታ ረኺቡ ኣፍልጦ ነይርዎ ተዝኸውን እቲ ፋሕ እውን ኣይንሃለዎን እኮ። ሕጂ ዝኾነ ኣካል ማለትሲ ኣካል ኮይኑ ዝቀውም እኮ ደገፍ ስለ ዘለዎ እዩ። ይብዝሑ ይውሓዱ ማለት እዩ። ፖለቲካ ውድብ እንድሕር ወሲድካ ሓደ ፖለቲካ ውድብ ንበይኑ ሓደ ሰብ እኳ ውድብ ዘለዎ ዓለም እንተሎ ግን እተን ውድባት ዝበሃላ ሰዓብቲ እንድሕር ኣለዎም ኮይኖም እኮ ውድባት ዝኾና ሰዓብቲ ስለ ዘለዎን እዮም። እቶም ሰዓብቲ ኸ ስለምንታይ እዮም ዝስዕብዎን ናብ ዝብል ትኸይድ። ስለምንታይ እዩ ተፈላሊኻ ምስ ውድብ ክስቶሲ ስለምንታይ ተፈላሊና ኣለና? ስለምንታይ ትፈላለዩ ኣለኹም? እንድሕር እቲ ታሪኽ እንድሕር ርኢኻዮ መራሕቲ ይፍለዩ፣ ደድሕሪኡ ኢኻ ሰብ ይፍለ። ሕጂ ሓደ እቲ ምኽንያታት ሕጂ ናይ ህዝቢ ንቕሓት፣ ሓበሬታ ብግቡእ ምምስራሕን ሓበሬታ ብግቡእ ምርካብን ማለት እዩ። ስለዚ ሕጂ እቲ ትብሎ ዘለኻ ሓደ ካብቶም ጸገማትና እዩ። ስለዚ ናብ ህዝብና ሓበሬታ ብኸመይ ኣመሓላሊፍና ከዓኒ ህዝቢ ብዛዕባ እቲ ዘሎ ጉዳይ ጭቡጥ ዝኾነ ሓበሬታ ምርካብ ጥራይ ዘይኮነስ ጭቡጥ ዝኾነ ርድኢት ከመይ ገይሩ የጥሪ ዝብል ማለት እዩ። ሕጂ እቲ ናይ ቴክኖሎጂ ጉዳይ ቴክኒካል ዝኾነ ነገራት ማለት እዩ። ኣብ ኣፍሪቃ ዝነብር፣ ኣብ ኤርትራ ዝነብር ማለት ሓበሬታ እንተሃለወ ክተመሓላልፈሉ ትኽእል ዘሎ ተኽእሎ ሓደ ጸቢብ እዩ። እሱ ሕጂ እሱ ደሓን ንግደፎ። እቲ ካልኣይ ግን እቲ ሓበሬታ ንባዕሉ እኮኒ ካበይ ዝምንጩ፣ ብኸመይ መንገዲ ዝመሓላለፍ እንድሕር ኢልና ሕጂ እቲ ፋሕ ምባልና ከዓ ነዚ እኳ እዩ ዝገልጽ። ፋሕ ስለ ዝበልካ ፋሕ ዝበለ ሓበሬታ እዩ ከዓ ዝኸይድ ማለት እዩ። ነንሕድኡ ዝዋቃዕ ማለት እዩ። ስለዚ እቲ ተቐባላይ ዝተፈላለየ ሓበሬታ ነንሕድኡ ዝዋቃዕ ሓበሬታ ሕጂ ናብ ኮንፊውዥን እዩ ዘእትዎ ማለት እዩ። ስለዚ ነዚኣ ክነጻብብ እንድሕር ደኣ ኮይንና ክንጥርነፍ ክንክእል ኣለና። ስለዚ እታ ጥርናፈ ንባዕላ ነዛ ትብላ ዘለኻ መፍትሒ ትኸውን እያ ማለት እዩ። ክጥርነፍ እንድሕር ደኣ ክኢሉ ሓደ ካብ ነንሕድኡ ዝጋጭ ሓሳባት ወይ ከዓ ንሓበሬታታት ካብኡ ትድሕን ኣለኻ ማለት እዩ። ምክንያቱ ኣብ ላዕሊ ሓደ ቃል ኣሎ፣ እቲ ዝቐይድ መልእኽቲ ሓደ ዓይነት እዩ፣ ብሓደ ይሰርሕ ስለ ዘሎ እቲ ዝቕበልካ ሓደ ዓይነት መልእኽቲ እዩ፣ ብዛዕባ ጉዳያት ሓደ ዓይነት መግለፂ እዩ ዝረክብ። ስለዚ ሕጂ እቲ ኣብ ነንሕድኡ ክጋራጭዎ ዝኽእል፣ ነንሕድኡ ከናኽሶ ዝኽእል ነገራት ሕጂ ካብኡ ተድሕኖ ኣለኻ ማለት እዩ፣ ሓደ ማለት እዩ። ንሱ ጥራይ ዘይኮነ ግን እንድሕር ደኣ ተወዲብካ ማለት ተጠርኒፍካ ንህዝቢ ኣስተምህሮ ክትበሉ ትኽእል ባይታ ትፈጥር ኢኻ ማለት እዩ። ኢንፋክት ኣብዚ ኣቕሪብናዮ ዘለና መራሕ ካርታ እንታይ እዩ ዝብል? ኣብ ላዕሊ እቲ ሃገራዊ ሓይሊ ምስ ተፈጥረ መሪሕነቱ መሪፁ ብግቡእ መዓልቲ መዓልቲ ስራሓት ንክገብር ቤት ፅሕፈት ይህልዎ፣ ፕረሲደንት ይህልዎ፣ ናይቲ ጥርናፌ ማለት እዩ፣ ሴክረታሪ፣ ንዕኡ ከዓ ስታፍ ከዓ ኣለውዎ ማለት እዩ። ሕጂ ካብቶም ተግባራት ክገብሮም፣ እዚ ሓይሊ እዚ ክገብሮም ኣለዎ ዝበልና ኣነፂርና ዘለና 20 ገለን እንትኾኑ ማለት 24 ተኣሽሙ ነፂርና ኣለና። እዚ ሓይሊ እዚ ምስ ተፈጥረሲ ክገብሮም ዝግብኦም ነገራት ሕጂ ሓደ ካብተን 24 እዛ ዝበልካያ ንህዝቢ ኣስተምህሮ ምሃብ፣ ሰሚናራት ሰሪዑ ብግቡእ ንህዝቢ ኣስተምህሮ ምሃብ እዩ ስርሑ ማለት እዩ። ስለዚ እዚ ሓይሊ እዚ እንድሕር ተፈጢሩ እዚ ትብሎ ዘለካ ሕጂ ክግበር ይከኣል እዩ። ሓደ ካብቲ ክግበር ዝግብኦ ኣነፂርናዮ ዘለና ኣብቲ ሮድማፕ ናህና ንሱ እዩ ማለት እዩ። ሰሚናር ብግቡእ ማለት ቀፃሊ ዝኾነ ሰሚናራት ብግቡእ እንድሕር እቲ ዶኮመንት ኣለኩም ተንብቦ ትኽእሉ ኢኹም፣ ብግቡእ ምሃብ ማለት እዩ። ስለዚ ሕጂ እቲ ፍልልይ ይኹን ዋላ እቲ ድርኺት ይኹን ዋላ እቲ ርድኢት ኣብ ህዝቢ ክተዝርቕ ትኽእል ኢኻ። ሕጂ ንብል ኣለና ማለት እዩ። ኣብ ኣፍሪቃ ዘሎ፣ ኣብ ኤርትራ ዘሎ ዋላ እቲ ሓበሬታ ተመንጭዩሲ፣ እቲ ሓበሬታ ተሰሪሑሲ ብግቡእ ኣብ ኤርትራ ንክበፅሕ ዓቕሚ እንድሕር ኣለካ ተብፅሓሉ ትኽእል ኢኻ። ምክንያቱ እቲ ኣብቲ ዓዲ ዘሎ ብኸመይ ኢኻ ክተብፅሓሉ ትኽእል? ሳተላይት ቲቪ ሕጂ ተጀሚረን ኣለዋ፣ ንዐን ክተሕይለን ኣለካ። ንዐን ብሎክ እንድሕር ገይርወን እቲ ስርዓት ዓቕሚ እንድሕር ኣለካ ኮይኑ ንዑ ፐነትሬት ዝገብር ነገር ክትገብር ትኽእል ኢኻ። ዓቕሚ ተዋህዶ ትኽእል ኢኻ ማለት እዩ። ዓቕሚ እንድሕር ደኣ ተፈጢሩ ነቲ ህዝብኻ ክትበፅሖ ትኽእል ኢኻ። ኣብ ኣፍሪቃ ዘሎ ህዝቢ ኣብ በብዓዱ እንዳኸድካ ሰሚናራት ክትህብ ትኽእል ኢኻ። ሰባት ቆፂርካ መዚዝካ ድዩ፣ ናይ ትራንስፖርቴሽን ናይ ታእሽሞም ከፊልካ ድዩ፣ ገለ ገርካ ድዩ ናብ ኤርትራ ዘሎ ከይድካ ሰሚናራት ተካይድ ትኽእል ኢኻ። ምክንያቱ ብቴክኖሎጂ ክትበፅሖም እንተዘይክኢልካ ብኣካል ከይድካ ክትበፅሖም ትኽእል ኢኻ ማለት እዩ። ስለዚ ነዚ ንክንገብር እቲ ጥርናፌ ንባዕሉ ሓጋዚ ስለ ዝኾነ እታ ኩላ ዜራ ዜራ ናብኣ ትኸይድ ሕጂ ጥርናፌ ንፍጠር። እቲ ጥርናፌ ከዓ ናይ ግድን ኣይኮነን ኩላህና ብሓደ መዓልቲ ብሓደ ክንጥርነፍ። በብንእሽተይ በብንእሽተይ ዋላ እቲ ኣብቲ ሜላ ቀሪብናዮ ዘለና ከማን ንሱ እዩ። ሓደ ውድብ ምስ ሓደ ውድብ ሓደ ልፍንቲ፣ ሓደ ውድብ ምስ ሓደ ልፍንቲ፣ ልፍንቲ ናይ ልፍንቲ እናበለ እዩ ዝኸይድ ማለት እዩ። ናይ ኣሜሪካ ዘሎ ብኸምኡ እንዳተጠርነፈ እንድሕር ኮይኑ እቲ ህዝቢ እዚ ናይ ይኣክል ዝብል ዘሎ ሕጂ በብከተምኡ ኣሎ፣ በብከተምኡ፣ ከተማ ምስ ከተማ ተጠርኒፉ ሓደ ጥርናፌ፣ ከተማ ምስ ከተማ ተጠርኒፉ ሓደ ጥርናፌ ናይ ከባቢ፣ ናይ ምዕራብ ኣሜሪካ፣ ናይ ምብራቕ ኣሜሪካ፣ ናይ ደቡባዊ ክፋል ናይ ኣሜሪካ፣ ናይ ካናዳ እንዳበለ ክኸይድ ይኽእል እዩ። ኣብ ላዕሊ ከዓኒ ይጥርነፍ ማለት እዩ። ሕጂ ከምኡ ኢሉ እዩ ዝኸይድ ማለት እዩ። ሕጂ ብሓደ መዓልቲ ዝብፃሕ ኣይኮነን። ናይ ኣፍሪቃ ከዓኒ ምናልባት ኣብዚ ቀዳማይ ደረጃ ዘይክኸውን ይኽእል እዩ። ምናልባት ምስቲ ግዜ ምስቲ ኩነታት ኩሉ ማለት እዩ። ከምኡ ክገብሩ ክእሉ ድዮም ኣብ ኣፍሪቃ ዘለዉ የሕዋትና? ክገብሩ እንድሕር ኮይኖም ስፍሓትን ጥልቀትን ናይቲ ጥርናፌ ከመይ እዩ ዝኸውን? ንኩሎም ኣብኡ ዘለዉ ይጥርንፍ ዶ? ዋላ ክጥርነፉ ዝደልዩ እንተኾኑ፣ እቲ ናይ ኩሉ እቲ ናይ ቴክኖሎጂ ናይ ኩሉ ዓቕምታት ማለት እዩ። ሕጂ ግን እቲ ምጥርናፍ እንዳጀመረ ድሕር ኮይኑ ከምዚ ተኣሽሙ እዩ ዝኸውን ማለት እዩ። እንዳተኣከበ እንዳተኣከበ እንዳዓበየ እንዳዓበየ እዩ ዝኸይድ ድማ ደረጃታት ክብሎ። ስለዚ እቲ ዓቕምታት እንዳበለ ምስ ከደ ከዓኒ ኣበይ ሃጓፍ ዘሎ፣ ኣበይ ክምላእ ይከኣል ዝብል እንዳርኣየ ሓይሊ ነዚ ሃጓፋት እዚ ክመልእ ይኽእል እዩ ማለት እዩ። ስለዚ ኣብ ኣፍሪቃ ዘሎ ህዝብና ብግቡእ ክውደብ ኣይከኣለን፣ ክጥርነፍ ኣይከኣለን። እሞ እንታይ ንግበር ዝብል ሕቶ ተላዒሉ ንዕኡ ዝኸውን ክገብር ይኽእል እዩ። ስለዚ ነዚ ንክንገብር እታ ጥርናፈ ትበሃል ኩሉ ግዜ ኣገዳሲት እያ። እታ ጥርናፈ ከዓ ካባይን ካባና እያ ትጅምር። ሎሚ ኣነ ንስኻ ተጠርኒፍና እንታይ ኢና ንውስኽ፣ ድሕሪ ፅባሕ ራብዓ ኢና ንውስኽ፣ ከምኡ እንዳበለት እያ ትኸይድ። ስለዚ ንጀምር ኩላህና ምስ ከባቢና ዘለዉ ኤርትራውያን ብድላይ መልክዕ ይኹን ማለት እዩ ተጠርኒፍና ንክንሰርሕ ናይ ውልቂ ተበግሶ እንድሕር ደኣ ወሲድና ኩላህና ማለት እዩ እቲ ጥርናፈ እንዳዓበየ እንዳዓበየ ክኸይድ ይኽእል እዩ። ሎሚ ክልተ ምስ ካልኣይ ኮንካ ጥርናፈ እንድሕር ፈጢርካ፣ ካልኣይ ክብል ከለኹ ውድብ ክኸውን ይኽእል እዩ፣ ሰልፊ ክኸውን ይኽእል እዩ፣ ማሕበር ክኸውን ይኽእል እዩ፣ ውልቀ ሰብ እውን ክኸውን ይኽእል እዩ። ሎሚ ክልተ ኮንካ ነቲ ሳልሳይ እሞ ዋ ኣብዚ ኣለና እሞ ተሓወሰና ክትብሎ ትኽእል ኢኻ። ሎሚ ኖ ክብለካ ክእል እዩ። ኖ ስለ ዝበለካ ክትበኣሶ የብልካ፣ ክትፀሎ የብልካ። ሎሚ ኖ ኢሉ እኳ ድሕር ፅባሕ ሕራይ ክብለካ ክእል እዩ። ኩነታት ይልወጥ፣ ንሱ እውን ይልወጥ። ሕጂ ብከምዚ እዩ እንዳዓበየ ዝኸይድ እመኒ እቲ ትብሎ ዘለካ ግቡእ እዩ፣ ግን ንዑ ክንገብሮ ዘይከኣልና እውን ከምኡ ስለ ዝኾነ እዚ ነቕርቦ ዘለና ነቲ ትብሎ ዘለካ ይሕግዝ ይበሃላ ኢና። ምክንያቱ ዋላ ብዝሓደ ዝተሓተ ደረጃ ውድባት እኳ ተጠርኒፈን ሓደ ጥርናፈ እንድሕር ፈጢረን ኣብ ህዝቢ ኣስተምህሮ ክህባ ክእላ እየን። ሲቪካዊ ማሕበራት ተጠርኒፈን እንድሕር ደኣኒ ዓቕመን እንድሕር ደኣ ኣወሃሂደን ኣብ ህዝቢ ኣስተምህሮ ክህባ ክእላ እየን ማለት እዩ። ስለዚ እዚ ኣገባብ እዚ ሜላ ንኽተሎ ዘለና ሕጂ ሓደ ንሱ ንዕኡ ንምምላሽ እዩ። ነቲ ፋሕ ኢሉ ክንብል ከለና ነቲ ፋሕ መበሊ ዝኾኑ ዘለዉ ምክንያታት ንዕኦም እውን ምዕፃው እዩ። ከምዚ ምውታፍ ማለት እዩ። እቶም ቀዳዳት ዘለዉ ሕጂ እቶም ፋሕ ዘብሉና ዘለዉ ንዖም እንዳወተፍና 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 ንዖም እንዳሓከምና እንዳሓከምና እዩ ሕጂ ጥርናፈ ዝመፅእ ወይ ሓድነት ዝመፅእ ማለት እዩ። ስለዚ ብናተይ ርድኢት እዚ ንገብሮ ዘለና ሜላ ወይ ከዓ ኣገባብ ኣካይዳ ነዚ ኣብ ህዝቢ ንቕሓት ናይ ምዕባይ ናይ ምኽዕባት ታራ ኣለዎ እየ ዝብል ማለት እዩ። ብዝተኻለ መጠን ከዓኒ ከምዚ ንገብሮ ዘለና ኣብ ሶሻል ሚድያ እንዳኸድካ ኣስተምህሮታት ምሃብ ከምዚ ሕጂ እዞም ሕድሪ ጀጋኑና ማለት ክምስገኑ ዝግብኦም እዮም። ነዚ መዲቦም ሰብ ይሰማዕ ኣሎ። ምስማዕ ጥራይ ዘይኮነሲ ከዓ ይምላእ እዩ፣ ሪከርድ ይኸውን እዩ። ሰብ ግዜ እንድሕር ረኺቡ ግዚኡ ክሰምዖ ይኽእል እዩ። ዋላ እንዳዘወርካ ክሰምዖ ትኽእል ኢኻ፣ ኦድዮ ስለ ዝኾነ። ስለዚ እዚ እውን ንባዕሉ ዓቕምታት እንድሕር ተረኺቡ ናብቶም ኣብ ርሑቕ ዘለዉ ኤርትራውያን ክመሓላለፈሉ ዝኽእል ኩነታት እውን ክፍጠር ይከኣል እዩ ማለት እዩ። ሎሚ ቀሊል እዩ። ንኣሽቱ ቴባት ኣለዋ መሊእኻ ብሕሱር ዋላ ክትዝርግሖ ትኽእል ኢኻ። ግን ሕጂ እቲ ከምኡ ክሰርሕ ዝኽእል ዓቕምታት ክነወሃህድ ስለ ዘይከኣልና ነው ማለት እቲ ናይ ኤርትራዊ ኩነታት ተረኣኻዮ እኮ ናይ ብሓቂ ብጣዕሚ ዘሕዝነካ ማለት እዩ። ትፈልጥዎ ኢኹም፣ ናብኡ ምእታው ኣየድልየንን እዩ። ስለዚ እቲ ጥርናፍ ዝበሃል ካብ ታሕቲ ዝነኣሰ ናብ ዝዓበየ ስለ ዝኸይድ ዋላ ንእሽተይ ጥርናፈ ኣብ ከተማ ዘሎ ኤርትራዊ ከማን ኣብ ሓንቲ ከተማ ዘሎ ብሓደ ክሰርሕ እንድሕር ጀሚሩ ነቲ ኣብታ ከተማ ዘሎ ኣፍልጦ ዝውሕዶ ከማን ክምህር ይኽእል እዩ፣ ክርድእ ይኽእል እዩ ማለት እዩ። ካብ ከተምኡ ከዓ ናብ ጎረቤቱ ዘላ ከተማ ከማን ክኸውን ይኽእል እዩ ማለት እዩ። ስለዚ ዋላ ኣብቶም ከተማ ዘለና ከማን ሓቢርና ንክንሰርሕ ሓቢርና ንክንቃለስ እንድሕር ደኣ ስጉምቲ ወሲድና ማለት እዩ፣ ተበግሶ እንድሕር ደኣ ወሲድና ኩሉ ግዜ ሓጋዚ እዩ እመኒ ንሓታታይ ካብታ ዘለኻዮ ከተማ ካብ ጎረቤትካ መጀምር ብሓባር ክትሰርሕ እንድሕር ደኣ ፈቲንካ እዚ ሕጂ ትብሎ ዘለካ ክምለስ ይኽእል ዝብል እምነት ኣለኒ። ንሕና ከዓ ፀዋዒትና ንሱ እዩ። ህዝቢ ኤርትራ ክሓብር ኣለዎ፣ ሓቢሩ ክቃለስ ኣለዎ እዩ። እሱ እዩ ሕጂ እቲ ናይዚ መፅናዕቲ ጉጅለ ዓላማ፣ ባህግን ድሌትን ናይ መጨረሻ ንሱ እዩ። ህዝቢ ተወዲቡ ጉዳዩ ንክገብር ሓደ ናይ መቃለስ ባይታ ክፈጥር ኣለዎ። እቲ ሓደ ንብሎ ዘለና ከዓኒ ብግዜ ውሰዶ ብቦታ ውሰዶ ዝነኣሰ ይኹን ብዝዓበየ ኤርትራዊ ኣብ ሓደ ክሰርሕ ክኽእል ኣለዎ ኢና ንብል ዘለና። እመኒ ካብታ ዘለካ ከተማ ጀሚርካ ክሰርሕ ተኽኢልካ ነዚ ዝበልካ ሕቶ ክምለስ ይከኣል እዩ ዝብል እምነት ኣለና። ስለዚ መልሲ እወ እየ ክብል ደሊ ማለት እዩ። ንገብሮ ዘለና ንቕሓት ኣብ ህዝቢ ንምዕባይ ጥራይ ዘይኮነሲ ስፍሓት እውን ማለት እዩ። ኣብቲ ብቐሊሉ ቴክኖሎጂ ክበፅሖ ዘይክእል እውን እንዳስፋሕፍሐ ክኸደሉ ዝኽእል ባይታ ኣብ ምፍጣር ታራ ክህልዎ እዩ ዝብል እምነት ኣለኒ ማለት እዩ። የቐንየለይ። ኦኬ፣ ታንክ ዩ፣ ታንክ ዩ። ተደጋጋሚ ኣብ ፌስቡክ ዝከታተሉ ዘለዉ ይፅሕፉልና ኣለዉ፣ ይሰድዎ ኣለዉ እውን ኣድሚናትና። ኣብ መልሲ ቁሩብ ይነውሓና ስለ ዘሎ እቲ ነገር ክንከታተሎ ይፅገመና ኣሎ ዝብሉ ሓበሬታ ኣብ ፌስቡክ ሰዱ ኣለዉ። ካልእ ብፌስቡክ ዝመፃና ዘሎ ኣብ ውልቃዊ ሕቶታት ናብ ኣጋይሽና ዝቐርብ ንህቦም ኣለና። እቲ ሕቶ ክምልስዎ ዝደልዩ ተኮይኖም ክምልስዎ ክእሉ እዮም፣ ክሰግርዎ ተደልዮም ክሰግርዎ ክእሉ እዮም። ነቲ ብፌስቡክ ዝመፅእ ዘሎ ሕቶታት ብፅሑፍ መልክዕ ማለት እዩ። ታንክ ዩ። ክንቅፅል ኢና። ብዝተኻእለ ሕጂ እውን ኣብተን ሕቶ ፎከስ ጌርና እንድሕር ፅሙቕ ዝበለ መልሲ ሂብና ሓጋዚ ክኸውን ይኽእል እዩ። ዋላ ነጋይሽና እውን ኣድካሚ ኣይክኸውንን እዩ። ኦሊ ብሉ ኣለኻ ዶ? ኦሊ ብሉ፣ ክቡር ሓውና ኦሊ ብሉ። ናተይ ሕቶ ደሓን ፀኒሐ ኣቕርባ እያ። ናተይ ሓፃር እያ መልሲ ዘድልያ ከማን። ኦኬ፣ ኦኬ። ኣለኹ፣ ኣለኹ፣ ኣለኹ። እስማዕ ዶ ኣለኹ? እስከ ንምርግጋጽ፣ ንምርግጋጽ። ኣለኹ ዶ? Let me check. ኦኬ፣ ኦኬ። ኣለኹ። መጀመርያ ንሕድሪ ጀጋኑ ከመስግነኩም እደሊ፣ ነዚ መድረኽ እዚ ምፍጣርኩም ማለት እዩ። መርሓባ ኤረ ወለላ ሓፍተይ፣ ከመይ ኣለኺ? ሰላም ሰላም ንኹልኹም። ዶክተር ሰላም ብሓፈሻ። እማ መጀመርያ ነቲ ተበግሶ ናይ ስኒት ማለት ሲ ክሪቲካል ዝኾነ መድረኽ ናይ ቃልስና ንዕኡ ሕንፍሽፍሽ ተምጽእ፣ ዘይምርድዳእ ተምጽእ መድረኽ እያ፣ እታ ናይ መሰጋገሪ መድረኽ። ነዚኣ ትኸውን ፈውሲ ዝብልዋ መጽናዕቲ ምቕራቦም ከመስግኖም እደሊ። ምኽንያቱ ኣገዳሲት እያ እታ መድረኽ እቲኣ። ኣብኡ ትገብሮ ጽፉፍ ኣካይዳ እዩ ናብታ ምልእቲ ዝኾነት ከሰጋግረካ ዝኽእል። ስለዚ ተበግሶኹም ኣብ ቦትኡ እዩ። ናይ ብሓቂ የመስግነኩም ማለት እዩ። መጀመርያ እውን እዚ ክሰፍሕ ክምዕብል ይኽእል እዩ ኢልኩም ክፉት ምግዳፍኩም ከኣ ንርእሱ ተወሳኺ ጸጋ እዩ ማለት እዩ። ኣነ ሕጂ ክልተ ክስታይ ኣለዋ፣ ክትምልሽወን ናይ ግድን ኣይኮነን። እቲ እዚ ናይ ሮድ ማፕ ነገርሲ ኩሉ ግዜ እዛ ክንጥርነፍ ኣለና ኣብ ኣፍና እንድያ፣ ኩሉ እቲ ደንበ ተቃውሞ ክደግማ ዝጸንሐ እዩ። ኣብቲ መጽናዕትኹም በኺራ ዘላ ኮይና ትስማዓኒ። እቲ ሮድ ማፕ እቲ ዝሓለፈ ክዕወት ኣይተኻእለን፣ ኖ፣ ክዕወት ኣይከኣለን። ኣብ ኪዳን ነይሩ፣ ኣብ ባይቶ ነይሩ፣ ሮድ ማፕ ዝመስል እዩ ብሓፈሻ ክሪኦ ከለኹ። ሕጂ ንሱ ምስስተፕ ከም ዝገበረ ፍሉጥ እዩ። ኩልና ሲ ኣብኡታት ጌጋ ዝገበርናዮ ስለ ዝነበረ እዩ ብዚ ሃለዋት እዚ ንነብር ዘለና። ኣብኡ ሲ ቁሩብ ኣብቲ እንተጌርኩሞ ጽቡቕ፣ እንተዘይጌርኩሞ ግን ንመጻኢ እውን እዛ ጉዳይ እዚኣ መምሃሪ ክወሃብ ኣሎ። ንሕና ንርእስና ጌጋ ጌርና ኢና ክንብላ ክንንሳሕ ኣለና እኮ ኣብቲ ዝሓለፈ። እቲ ሮድ ማፕ ናይ ቅድም ዘይሰርሐ በዚ ስለ ዝኾነ ሕጂ እዚ ከም መእረምታ ዝመጸ ኮይኑ ስምዓኒ። ንዕኡ ኢንክሉድ እንተትገብርዎ ጠቓሚ ኮይኑ ስምዓኒ፣ ወይ ድማ እንተ ኣትዩልዩ ኦኬ። እታ ካልኣይቲ እታ መሰጋገሪ መድረኽ ዲፋይን እንተትገብሩለ እንታይ እዩ እቲ ታስክ ናታ ኤግዛክትሊ? ምኽንያቱ ገሊኡ ምስቲ ናይ ኮንስቲቱሽን ነገራት ክኸውን ዝግብኦ ኣብኡ ይለዓል እዩ ማለት እዩ። ናይ ባንዴራ ናይ ገለመለ ኣብቲ መሰጋገሪ መድረኽ ሲ ይለዓል ሰምዖ ኣብዚ መጽእ እዩ። ናይ ብሓቂ ድዩ ቁሎ እሱ ማለት ሲ እታ መሰጋገሪ ታስክ ናታ ዲፋይን እንተትገብርዋ ማለት ገለ ኣይተምስ ኣብኣ ዘለዋ እንተትጠቕሱለይ ወይ እታ ዕማም ናታ እንተጠቒስኩማ ጽቡቕ ክብል እደሊ። And thank you። ንሰን እየን ኮሜንት ናተይ። ኦኬ፣ ኦኬ፣ መርሓባ ኦሊቭ ብሉ። የቐንየለይ ነቲ ሓሳብ፣ የቐንየልና። ወል፣ እቲ ሮድ ማፕ ከም ሜላ እንታይ እዩ እቲ ናይ ቅድሚ ሕጂ ዝነበረ፣ እዚ ናይ ሕጂ እንታይ ፍልልዩ፣ እንታይ ርክባቱ፣ ምናልባት ብደቂቑ ዝተባህለ ነገር ኣብቲ ተዓሽሙ የለን፣ ግን ተቐመጠ ነገር ከኣ ኣሎ ማለት እዩ። ቅድሚ ሕጂ ስለምንታይ እቲ ደንበ ተቃውሞ ፋሕ ዝብል፣ ተጠርነፈ እውን ፋሕ ዝብል፣ ዘይጥርነፍ እውን ማለት እዩ። ስለዚ መሰረታውያን ዝኾኑ ጉድለታት ናይቲ ደንበ ፍትሒ ይገልጽ እዩ ማለት እዩ። ስለዚ ከም ባክግራውንድ ኢንፎርሜሽን ኣሎ እዩ ኣብቲ ሮድ ማፕ ንሕና ጌርናዮ ዘለና። ሰፊሕ እንዲ ዝበልካዮ ሓደ ብሓደ ክኽየድ ይከኣል እዩ፣ ግን ስለምንታይ ክሳብ ሕጂ ዘይተዓወተ ንዝብል ክምልስ ዝኽእል ማለት እዩ። ኣቐሚጥና ኣለና ከም መረዳእታ ክኸውን ማለት እዩ። ምናልባት እቲ ሮድ ማፕ ኣንቢብኩሞ ክትኮኑ ተስፋ ገብር ኣሕዋት፣ ንስኻ እውን ኣንቢብካ ክትከውን ተስፋ ገብር። ግን ሕፅር ዝበለ ኣብቲ ቅድሚ ሕጂ ዝነበረ ህይወት ሲ እንታይ ዝብል፣ ኣካይዳና ግልፅነት ዝጎደሎን ተሓታትነት ዝጎደሎን እዩ ነይሩ እዩ ዝብል ማለት እዩ። ሕጂ እቲ ግልፅነትን ተሓታትነትን ከዓኒ ምስ ብዙሕ ነገራት እዩ ዝተኣሳሰር። ስለዚ እሱ ስለ ዝኾነ ኣብ ነንሕዴና ምትእማን ኣይነበረናን፣ ኣብ ነንሕዴና ምጥርጣራት ነይሩና፣ ኩሉ ግሉፅ ኣይነበረን። ስለዚ በዚ መሰረት እዚ እቲ ዝፀንሐ ምትእኽኻብ ንበሎ ዋላ እቲ ምንቅስቃሳት ሓቢሩ ክሰርሕ ክውጥጥ ኣይከኣለን። ዋላ ማለት እንተሰርሐ ምትእኽኻብ ገለ እንተጀመሮ ክቕፅል ዘይኽእል ምትእኽኻብ፣ ሓደ ዝነበረ ክልተ፣ ክልተ ዝነበረ ሰለስተ እንዳኾነ ክኸይድ ዝፀንሐ እዩ ዝብል መረዳእታ እዩ ዘለና። ንሱ ትርኣስ ገርና ኢና። ስለዚ ሕጂ ከም ቅድመ ኩነት ዘቐመጥናዮ ኣሎ። ንምሳሌ እዚ ሕጂ እቲ ሮድማፕ እቲ ቀንዲ ስርሑ እንታይ እዩ? ከመይ ገይሩ እዩ ሕጂ እዚ ደንበ ፍትሒ ዝእከብ? ሓደ ናይ መቃለሲ ባይታ፣ ሓደ ሃገራዊ ሓይሊ ዝፈጥር ኢና ኢልና ማለት እዩ። ስለዚ ከም ቅድመ ኩነት ዘቐመጥናዮ ነቲ ናይ ቅድሚ ሕጂ ዝነበረ ጉድለታት ንዕኡ ዝምልእ ክኸውን ኣለዎ ኢልና ዘቐመጥናዮም ኣለዉ ማለት እዮም። ከም መትከላት ክኾኑ ዝግብኦም ኢልና ዘቐመጥና ኣብቲ ጉድለት ግሉፅነትን ተሓታትነትን ትርኣስ ዝገበሩ እንተወሓደ እንተወሓደ ክማልኡ ዝግብኦም ዝኾነ ኣካል ኣብዚ ደንበ እዚ ናይ ሃገራዊ ሓይሊ ጥምረት ንብሎ ዘለና ዝጥርነፍ ሓይሊ ሲ እንተወሓደ እንተወሓደ ከማልኦም ዝግብኦም ቅድሚ ሕጂ በኽሩ ዝነበሩ እውን ማለት ኩሉ ብሓደ ክትመዝኖ ኣይትኽእልን ኢኻ። ማለት ፖለቲካዊ ውድባት ክትብል ከለኻ ኩሉ ፖለቲካዊ ውድባት ኣብ ሓደ ደረጃ ሃልዩ ብሓደ መዕቀኒ እውን ክትዕቅኖ ኣይትኽእልን ኢኻ ማለት እዩ። ግን ከም ሓፈሻዊ ኣረዳድኣ ሕጂ ኣብዚ ክጥርነፍ ዝግብኦም እንተወሓደ እንተወሓደ ክማልኡ ዝግብኦም ነገራት ኢልና ዘቐመጥና ኣለና። ንምሳሌ ናይ ሰነዳትን ግሉፅነትን ዝምልከት ንምሳሌ ዝኾነ እንታይ ይብል? ነፍሲ ወከፍ ኣካል ደንበ ፍትሒ ነዞም ዝስዕቡ ሰነዳት ናብ ህዝቢ ኤርትራ ክዝርግሕ ይግባእ ዝብል ኣለዎ ማለት እዩ። እሱ ከዓ ፖለቲካ መደብ ዕዮ፣ ፖለቲካዊ ስትራቴጂካዊ መደብ ዕዮ፣ ሲቪካዊ ማሕበር እውን ናቱ ማለት እዩ ሓደ። ካልኣይ ውሽጣዊ መመሓደሪ ደንቢ ቅዋም፣ ሳልሳይ ዓመታዊ ናይ ፋይናንሳዊ ፀብፃብ፣ ራብዓይ ናይ ምሕደራን ውድባዊ ቅርፅን ይብል ማለት እዩ። እዚኣ ሕጂ ሓንቲ ካብተን ተኣሽሙ እያ። ናብ ህዝቢ ኢኻ እዚ ዝብል ዘሎ፣ ናብ ኣባላቱ ኣይዝርግሕን ማለት ኣይኮነን፣ ወይ ተኣሽሙ ይብሉን ናብ ህዝቢ። ስለዚ ሕጂ እዚ ስለ ዝጎድል እቲ ህዝቢ ብዛዕባኡ ኣፍልጦ የብሉን። ድሓር ክበኣስ ከሎ እውን ስለምንታይ ይበኣስ ከም ዘሎ እውን ኣይፈልጥን እዩ። ስለዚ እቲ ዝተጀመረ ምትእኽኻብ እውን ፋሕ ይብል ናብ ዝብል ይወስድ ማለት እዩ። ካልእ መደብ ፖለቲካ መደብ ዕዮ ንምሳሌ ኣብቲ ውሽጢ ፖለቲካ መደብ ዕዮ ሕጂ ብዛዕባ ክዛረቦም ዝግብኦ ኩነታት ሰብኣዊ መሰላት ኣብ ኤርትራ፣ ብዛዕባ ቅዋም ኣብዚ ሕጂ ብዝርዝር ተዘርግሑ ኣለዉ ማለት እዩ። ስለዚ ዝኾነ ኣካል ፖለቲካ መደብ ዕዮ ኣለዎ ዝበሃል እዞም ሓቅታት እዚኦም ዘንፀባርቕ ፖለቲካ መደብ ዕዮ ናብ ህዝቢ ክዝርግሕ ኣለዎ እዩ ዝብል ማለት እዩ። ብሳልሳይ መሪሕነታዊ ተሓታትነት፣ ብዛዕባ መሪሕነታዊ ተሓታትነት ኣብ ነፍሲ ወከፍ ኣካል ደንበ ፍትሒ ነዞም ዝስዕቡ ሓበሬታ መረጋገፅታት ንህዝቢ ኤርትራ ክቕርብ ኣለዎ ዝብል ናይቲ ኣካል ፈፃሚ ኣካል ዕድመ ስልጣን፣ ሓደ ፈፃሚ ኣካል ናይቲ ምንቅስቃስ ዕድመ ስልጣኑ ክንደይ እዩ? ካልኣይ ፋይናንስ ገዛ ናይ መራሕቲ ደሞዝ በሎ ዋላ መሻርፍ በሎ እንታይ እዩ? ኣታዊታትን ወፃኢታት ዝምልከት ብዛዕባ ፋይናንሳዊ ኩነታት ማለት እዩ። ኣገባብ ኣመራርፃ መሪሕነት ውፅኢቱ ንህዝቢ ማለት እዩ። ቁፅሪ ኣባላት ናይቲ ምንቅስቃስ ክንደይ እዮም ዝብል ናብ ህዝቢ ሓበሬታ ክቕርብ ኣለዎ ዝብል ማለት እዩ። ኣብ መጨረሻ ከዓኒ መስርሕ ምእዙዝነትን ዕርቅን ዝብል ብዛዕባ ኣገባብ ኣፈታትሓ ግርጭታት እንታይ እዩ እዚ? ብመሰረቱ ንሕግን ስርዓትን ተገዛኢ ድዩ ዝብል ሕቶ ኣልዒሉ ከመይ ገይሩ እዩ ዘለዎ ግርጭታት ዝፈትሕ፣ ኣገባብ ኣፈታትሓ ግርጭት እንታይ ሜላ እዩ ዝኽተል ዝብል ናብ ህዝቢ ንፁር ዝኾነ ነገር ክቐርብ ኣለዎ ዝብል ተኣሽሙ ኣሎ ማለት እዩ። እዚ ሕጂ ከም ቅድመ ኩነት ኣብዚ ዝጥርነፍ እዚ ከማልእ ኣለዎ እዩ ዝብል ማለት እዩ እቲ ሮድማፕ። እዚ ከዓኒ መሰረቱ እንታይ እዩ? ካብ ዝሓለፈ ናይ ቅድሚ ሕጂ ተመክሮ እዩ። ቅድሚኡ ኣሎ ደንበ ፍትሒ ስለምንታይ ፋሕ ኢሉ ወይ ውድባት ስለምንታይ ፋሕ ዝብላ ዝብል ዝርዝር ምክንያታት እውን ተዘርዚሩ ኣሎ እዩ ኣብቲ ዘቕረብናዮ ፅሑፍ ክተንብብዎ ትኽእሉ ኢኹም። ኣሎ እዩ። በብሓደ ኩሉ ምግላፁ ዘድሊ ኮይና ኣይስማዓንን። ግን እንታይ እዩ ዝብል፣ ማለት መፈላለይ ቀንዲ ምክንያታት እንታይ እዮም ዝብል ዝተነፀረ ኣሎ። እቲ ዘይምትእምማን፣ ኣብ ካልኦት ዘለካ እምነት ዘይምህላው፣ እቲ ናይ ማሕበረ ቁጠባዊ ኩነታት ናይ ኤርትራ ዘንፀባርቕ ኣሰላልፋ ኣወዳድባ ዘይምህላው ብዙሓት ኣለዉ። ሓደ maybe 10 ካብ 10 ንላዕሊ ዝኾኑ ምክንያታት ኣለዉ ተዘርግሑ። ስለዚ እዚ ብመሰረቱ ግን እቲ ውሽጣዊ ኩነታት ናይቲ ምንቅስቃስ፣ ናይቲ እኩብ ምንቅስቃስ በሎ፣ ሰልፊ በሎ፣ ውድብ በሎ፣ ውሽጣዊ ህይወት ናቱ ነፀብራቅ እዩ እቲ ህላዌ። ስለዚ እዚ ክፍታሕ እንድሕር ዳ ኮይኑ ውሽጣዊ ህይወት ናይቲ ምንቅስቃስ፣ ናይቲ ሰልፊ፣ ናይቲ ውድብ ክዕረ ክኽእል ኣለዎ። እቲ ውሽጣዊ ኩነታት ክዕረ እንድሕር ኮይኑ ከዓኒ ነፍሲ ወከፍ ኣባል ኣብቲ ውድብ ወይ ኣብቲ ሰልፊ ተጠርኒፉ ዘሎ ምስ ነፍሱ ክተዓረቕ ኣለዎ። እሳ ሕጂ ትመፅእ ማለት እዩ። እንታይ እዩ ሕጂ እዚ ከም ውልቀ ሰብ ክሳብ ሕጂ ክገብሮ ዝፀናሕኩ ኣየፍረየን። ከም ምንቅስቃስ ክሳብ ሕጂ ክገብሮ ዝፀናሕኩ ኣየፍረየን። ስለዚ እንታይ እዩ ጎዲልኒ ወይ እንታይ ክገብሮ ዝግብኣኒ ዘይገበርኩ ወይ ከዓ ክገብሮ ዘይግብኣኒ ዝገበርኩ ነገር ስለ ዘሎ ኢሉ ሕጂ ናብ ነፍሱ ክምለስ ክኽእል ኣለዎ። እዚ ከዓኒ ቅንዕና ሓትት ማለት እዩ። ቅንዕና ሓትት ንነፍሱ ሰብ ክዕሽ የብሉን ማለት እዩ። ስለዚ ብትኽክል ናብ ነፍሱ ተመሊሹ ነፍሱ ክፍትሽ እንድሕር ክኢሉ፣ ብጥርኑፍ ይኹን ብውልቂ እንድሕር ዳ ክኢሉ፣ እቲ ፀገማት እዚ እዩ። ስለዚ እዚ ፀገማት እዚ ንክፍታሕ ከዓኒ እዚ ክግበር ኣለዎ። እዚ ሕጂ ክገልፆ ዝፀናሕኩ፣ ከቕርቦ ዝፀናሕኩ ማለት እዩ። ብዝርዝር ኣብኡ ቀሪቡ ኣሎ ማለት እዩ። ስለዚ እዚ ክንገብር ምስ ንኽእል ሕጂ እምበኣር እዚ ጌርና ናብ ጥርናፌ ክንከይድ ንኽእል ኢና። እቲ ጋባብ ጥርናፌ ከዓ ከምቲ ተገሊፁ ዘሎ ማለት እዩ። እሱ ናይ ግድን ሰልፍኻ ምፍራስ ወይ ውድብካ ምፍራስ ኣይኮነን፣ ግን ጥምረት እንዳፈጠርካ ጥምረት፣ ጥምረት፣ ናይ ጥምረት፣ ጥምረት እንዳተፈጥረ ሓደ ሃገራዊ ሓይሊ ክፍጠር ይኽእል እዩ ዝብል ማለት እዩ። ናይ ቅድሚ ሕጂ ከምዚ ዓይነት ሜላ ነይሩ ድዩ? እቲ ናይ ዝተፈላለየ ሎ ተመሳሳሊ ድዩ ካልእ ድዩ ክንብሎ ንኽእል ኢና ማለት እዩ። ግን ኣይሰርሐን። ዘይሰርሓሉ ምክንያት ከዓኒ ንባዕሉ ብዘውፅኦ ሕጊ ዘይግዛእ ኣወዳድባ ከም ዝነበረ እየ ነዝክር ማለት እዩ። ናብኡ ግን ክኸይድ ኣይደልን። እቲ ሕጂ ንሕና ነቐምጦ ዘለና ሜላ ናይ ዝሓለፈ ህይወት ናይ ደንበ ፍትሒ ተመክሮ ኣብ ግምት ዘእተወ ነቲ ዝነበረ ፀገማት ክፍወስ ብዝኽእል መንገዲ እዩ ቀሪቡ ዘሎ ማለት እዩ። ስለዚ ሲ ቅድሚ ሕጂ ተፈቲኑ እንድዩ እሞ ኣይሰርሐን ዘብል ተኣሽሙ ኣይኮነን። ብንፅህና ክጅመር ዝግብኦ ነገር ኣሎ። ሕጂ ንዓኽስቶ ንዓኽስቶ ተባሂሉ ዘይኮነሲ መጀመርያ ነብሱ ክፍትሽ ክኽእል ኣለዎ። ስለዚ ነብስኻ ፈቲሽካ ብቕንዕና ሱባኤ ምእታው ማለት እዩ ብካልእ ኣዘራርባ። ስለዚ ነብሲ ወከፍ ውድብ ውልቀ ሰብ ይኹን ዋላ ማሕበር ይኹን ሱባኤ ክኣቱ ኣለዎ፣ ነብሱ ክፍትሽ ኣለዎ። ብትኽክል ካብ ህልው ኩነታት ናይ ኤርትራ ተበጊሱ ካብ ቅድሚ ሕጂ ክገብሮ ዝፀንሐ ተበጊሱ ብትኽክል ተጎዲሉ ዝነበረ ክምልእ ዘይነበረ ከዓ ክውስኽ እንድሕር ብቕንዕና ክፍትሽ ክኢሉ ናብ ስምምዕ ክኸይድ ይኽእል እዩ ዝብል ማለት እዩ። ስለዚ እቲ ሮድማፕ እዚ ኣብ ግምት ዘእተወ እዩ። ማለት ሲ in that context እዩ ሕጂ እምበር ሮድማፕ ዘሎ ሕጂ ፅባሕ ንጎ ውድባት ወይ ከዓ ማሕበራት እክብ ኢለን ሓበራዊ ናይ መቃለስ ባይታ ፈጥራ ማለት ኣይኮነን። እቲ ሮድማፕ ወረቐት ኣሎ፣ ሓሳብ እዩ። ሓሳብ ኮይኑ ዝተርፍ ክትግበር እንድሕር ዳ ኮይኑ ውልቃዊ ተበግሶ ብውድብ ይኹን ብብትኑ ውልቃዊ ተበግሶ ናይ ወከፍ ፀገም ኣሎ ኤርትራ መፈትሒ ዝብል ተበግሶ ይሓትት እዩ ማለት እዩ። ስለዚ ሕጂ ንሕና ንብል ዘለና ነፍሲ ወከፍ ኤርትራዊ ኣካል ንብሎ ዘለና ሕጂ ኣብ ኤርትራ ዘሎ ኩነታት ቅቡል ኣይኮነን፣ ክእለ ኣለዎ። እሞ ክእለ እንድሕር ኮይኑ ከዓኒ ናይ ሓባር ቃልሲ ዝሓትት እዩ። ስለዚ ናይ ሓባር ቃልሲ ከዓ ስቕ ኢሉ ክመፅእ ኣይክእልን እዩ። ውልቃዊ ተበግሶ የድልዮ እዩ። ኣነ ንበይነይ ክገብሮ ዝኽእል ኣይኮነን ምስ በልካ እሞ ምስ ካልኦት እንድሕር ኮይነ ክገብሮ ዝግባእ እንድሕር ኮይነ ሲ ምስ ካልኦት ኮይነ ከመይ ገይረ ክሰርሕ ይኽእል ክትብል ክትክእል ኣለካ። ናብ ነብስኻ ኢኻ ክትምለስ ዘለካ። ክሶ ንምንታይ ምሳይ ዘይሰርሕ ኣይኮነን፣ ኣነ ንምንታይ ምስኡ ዘይሰርሕ ዘለኹ ክትብል ኣለካ። ሕጂ እዚ ካብኡ እዩ ሕጂ ክጅመር ዘለዎ። ስለዚ ሲ ምስ ክስቶስ ሓቢረ ክሰርሕ ሲ እንታይ ክገብር ኣለኒ? ወይ ከዓኒ ክስቶ ምሳይ ዘይሰርሕ ዘሎ ሲ እንታይ ስለ ዘጉደልኩ ወይ እንታይ ዝገብር ስለ ዘለኹ ኢልካ ንነብስኻ ክትፍትሽ። ነብሲ ወከፍ ከምኡ እንድሕር ደኣ ገይሩ እቲ ግልፅነት ትመፅእ፣ ግልፅነት እንድሕር ኣልዩ ከዓ እቲ ምትእምማን ይፍጠር ማለት እዩ። ስለዚ ነዚ ክሕከም ይኽእል እዩ ኢና ንብል ዘለና፣ እዚ ንሕና ንወስዶ ዘለና። ስለዚ እታ ናይ ሮድማፕ ትምልከት ሕቶ ብኣ ክሕዛ ይደሊ ማለት እዩ። ሰፊሕ ስለ ዝኾነ ብዙሕ መግለፂ ዘድልዮ ኣንብብዎ፣ እቲ ኣብቲ ሮድማፕ ዘሎ ታሽም ማለት እዩ። ንዝያዳ መረዳእታ እታ ካልኣይቲ ኣብ መሰጋገሪ መድረኽ ኣሕዋት ሕጂ እንታይ ክትርእይዋ ዘለኩም መስለኩም? እቲ ብኡ ዘሎ ክግበር ኣለዎ ክግበር የብሉ ገለ ዝበሃል ቴክኒካል እዩ። እዚ ኢለኩም እኳ እየ። እዚኣስ ሓሳብ እያ። ክትግበር ኣብ ባይታ እንድሕር ኮይና ከማንሲ ፅባሕ ንግሆ እዚ ስርዓ ምስ ተልገሰ ኣብ ኤርትራ ሃገራዊ ጉባኤ ክግበር ኣለዎ፣ ናሽናል ኮንፈረንስ ክግበር ኣለዎ። ስለዚ ኣብቲ ናሽናል ኮንፈረንስ ሕጂ ኣብቲ ሓሳብ ዝቐርብ ዘሎ ማለት እዚኣስ ከም ሓሳብ እያ ትቐርብ። ስለዚ እዚኣ እምበር እዚኣ ትጎድላ እዚኣ ትምላ እዚኣ ክበሃል ይከኣል እዩ ከም ሓሳብ ማለት እዩ። ስለዚ ተሰማሚዕካ እንድሕር ፀኒሕካ ኣሽሙ ክትገብር ትኽእል ኢኻ ማለት እዩ። ስለዚ ኣብኡ ክእለ ዝግብኦ ክወሰኽ ዝግብኦ ከም ዘሎ ርዱእ ነገር እዩ ማለት እዩ። ስለዚ ክእለ ዝግብኦ ከዓ ናይ ህዝቢ ንሕና ሓሳብ ጥራይ ኢና ነቕርብ ዘለና እምበር እዚ መወዳእትኡ በዚ ክኸይድ ኣለዎ ይኮንና ንብል ዘለና። ስለዚ ሕጂ ከምዚ ዘለዓልካዮ ሕጂ ሕቶ ባንዴራ፣ ሕቶ መሬት፣ ሕቶ ካልእ እንድሕር ኣሎ ኮይኑ ኣብቲ መሰጋገሪ መድረክ ክግበር ይግብኦ ድዩ ኣይግብኦን፣ እሞ ክግበር ዘይግብኦ ተኮይኑ ኣብ መሰጋገሪ መድረክ ብከመይ ይተሓዝ ዝብል ሕቶ ናይ ኩላ እዩ ክንዘራረበሉ ዝግባኣና ማለት እዩ። ስለዚ ንግዜ መፍትሒ ክትገብረሉ ትኽእል ዲኻ? ቋሚ ዝኾነ መፍትሒ ክግበረሉ ይከኣል ዶ ኣይከኣልን? እንታይ እዩ ናይ ህዝቢ ውሳነ እዩ ዝኸውን ማለት እዩ። ስለዚ እታ ናይ መሰጋገሪ መድረክ ሕግን ስርዓትን ንብላ ዘለና ሲ ከም ሓሳብ መውሰድዋ። እዚ ሓሳብ እዚ ሕጂ እንታይ እዩ? እቲ መሰጋገሪ መድረክ ብሕግን ስርዓትን ክምራሕ ወይ ክግዛእ ኣለዎ ትብል እያ እታ ቀንዲ። ሕጂ እንታይ ዓይነት ስርዓት እንታይ ዓይነት ሕጊ ቴክኒካል ክኸውን ይኽእል እዩ። እሱ ከዓኒ እቲ ናይ ህዝቢ ኣኼባ እዩ ዝውስኖ ማለት እዩ። እቲ ሃገራዊ ጉባኤ ድሕሪ ምፍራስ ስርዓት ሃገራዊ ጉባኤ ክግበር ክኽእል ኩሎም ሓይልታት ዘሳትፍ ሃገራዊ ጉባኤ ኣብኡ እዩ ሕጂ እቲ ናይ መሰጋገሪ መድረክ ቻርት ዝግበር እምበር ንሕና ኣብዚ ስለ ዘቕረብና ሕጂ ሓይሊ ንምሳሌ ሓደ ጥርናፈ እንድሕር ተፈጢሩ ሲ ሕሰብዎ ንምሳሌ በዚ ንሕና ንሓስቦ ዘለና ዋላ ሰሊጡና ማለት እዩ። እዝግሄር መሪቑና ገለ ሲ ሰሊጡ ማለት እዩ። እዚ ሓሳብ እዚ ሲ ብዙሕ ናይ ህዝቢ ክፋል ናይ ህዝቢ ኤርትራ ኣብዚ ተጠርኒፉ ሓደ ሃገራዊ ሓይሊ መቃለሲ ባይታ ፈጢሩ ንበል ሳክሰስ ማለት ግን ኣብዚ ዘይጥርነፍ ሓይሊ ክህሉ እዩ። ኣብዚ ዘይጥርነፍ ሓይሊ ክህሉ እዩ ማለት ባህርያዊ እዩ ማለት እዩ። ስለዚ ሲ ኣብዚ ዘይተጠርነፈ ሓይሊ ዋላ ኣብ ደንበ ፍትሒ ኣብ ደንበ ተቃውሞ ስርዓት ዝቃወም ስርዓት ከልግስ ዘድሊ ኣብዚ ዘይተጠርነፈ ሓይሊ ክህሉ ይኽእል። ዋላ እቲ ሮድማፕና ነዚ ረኮግናይዝ ይገብር እዩ። እንታይ እዩ ዝብል ሲ እዚ በዚ መንገዲ እዚ ሲ ሓደ ሃገራዊ ሓይሊ ምስ ተፈጥረ ሲ ናይ ኤርትራ ናይ ፖለቲካ ባይታ ሰለስተ ሓይልታት ክህልውዎ እዮም እዩ ዝብል ማለት እዩ። እሶም ከዓኒ ሓደ እዚ በዚ ዝፍጠር ሃገራዊ ሓይሊ፣ ካልኣይ ኣብዚ ሃገራዊ ሓይሊ እዚ ዘይተጠርነፈ ኣብ ደንበ ፍትሒ ዘሎ ኣካል፣ ሳልሳይ እቲ ኣብ ምልኪ ዘሎ ኣካል፣ ሰለስተ። ስለዚ ምስዞም ሰለስተ ሓይልታት እዚኣቶም እዚ ዝተጠርነፈ ምስዞም ክልተ ማለት እዩ ዝተጠርነፈ ሓይሊ እዚ ብኸመይ እዩ ዝሰርሕ፣ ብኸመይ እዩ ምስዚኦም ዝራኸብ ንባዕሉ ሜላ ከውፅእ ክእል ኣለዎ ከማን ይብል እቲ ሮድማፕ ማለት እዩ። ስለዚ እንታይ እየ ክብል ደሊ ዘለኹ ናይ ብሓቂ ፅባሕ ንግሆ ፍትሒ ከምፅእ እንድሕር ኮንካ እቲ መሰጋገሪ መድረክ ብግቡእ ክምራሕ እንድሕር ኮይኑ እዚ ሓይሊ እዚ እዚ ዝፍጠር ማለት እዩ። እዚ በዚ ተጠርኒፉ ዝፍጠር ሓይሊ እዚ ንበይኑ እዩ ሜዳ ኤርትራ ዝቆፃፀሮ ክንብል ኣይግባእን እዩ። ትኽክል ኣይኮነትን። ንሳ ፍትሓዊት እውን ኣይኮነትን። ካልኦት ሓይልታት እውን ክህሉ ስለ ትኽክል ትኸውን እንታይ እያ? እዚ ሓይሊ እዚ ምስ ካልኦት ዝተረፉ ሓይልታት ተኣኪቡ ሃገራዊ ዋዕላ ምክያድ እዩ። ኣብታ ዋዕላ ከዓኒ እቲ ሓሳባት ይቐርብ፣ እቲ ህዝቢ ተማይጡ ከዓኒ እቲ ናይ መሰጋገሪ ቻርት ይገብር ማለት እዩ። ስለዚ ኣብኡ ሕጂ ንምሳሌ እዚ ሓይሊ እዚ ንምሳሌ በዚ ንብሎ ዘለና ሓሳብ ተጠርኒፉ ዝፍጠር ሓይሊ ሃገራዊ ሓይሊ ልፍንቲ ናይ ኤርትራውያን ሃገራውያን ሓይልታት ተባሂሉ ዘሎ ኣብቲ ሮድማፕ ቀሪቡ ዘሎ ሓይሊ እዚኣ ንምሳሌ ነቅርባ ዘለና እዛ ኢንትሪም ኮንስቲቱሽን ንብላ ዘለና ንዓ እንድሕር ተሰማሚዕላ፣ ሕጅን ፅባሕን እንዳተመሓየሸት እያ ትኸይድ ባይዘወይ፣ ግን ይሰማማዓላ ንበል። ሕጂ እንታይ ዝገብር ኣብቲ ሃገራዊ ድሕሪ ምፍራስ ስርዓት ዝፅዋዕ ሃገራዊ ጉባኤ ናሽናል ኮንፈረንስ ከም ፕሮፖዛል ሕጂ ክቀርብ ክእል እዩ። ከም ናቱ ሓሳብ ትውክል ማለት እዩ፣ ይቅርብ ማለት እዩ። ስለዚ እቲ ካልእ ዘሎ ጉባኤኛ ዝዛረበላ ከም ፕሮፖዛል ክወስዳ ክእል እዩ። ተዛራሪቡ ክቅበላ ድዩ፣ ክውስኸላ ድዩ፣ ክጉድለላ ድዩ እቲ ጉባኤ ዝውስን ማለት እዩ። እምበር እዚኣ ንህትልኩም በዚኣ ተዘይከድኩም ኢልካ ዘብል ኣይኮነን፣ ፍትሒ እውን ክኸውን ኣይክእልን ከምኡ ማለት እዩ። ስለዚ ሲ ህዝቢ ክሳተፍ ክኽእል ኣለዎ። ስለዚ ህዝቢ ከዓ ብከምኡ ኣገባብ ተሳቲፉ እዩ ክመሓየሾ ዝኽእል፣ ከጉድሎ ክብሎ ዝኽእል ማለት እዩ። ሓደ ንሱ እዩ። ካልኣይ ነገር ከዓ ቤት ናው ሕጂ ንምሳሌ ኣንብቦ፣ ቆሎ ይብሉ ኣንብቦ፣ ክጎድል ዝግብኦ ትብሎ ነገር እንድሕር ኣሎ ኮይኑ ሓሳብ ካልእ ኣኸልና እቲ ካልእ እውን ከምኡ ማለት እዩ። ስለዚ እቲ ሓሳብ እንዳማዕበለ እንዳበለ እዩ ዝኸይድ ማለት እዩ። ስለዚ ሲ እቲ ኢንትሪም ኮንስቲቱሽን ፓብሊሽድ ኮይኑ ኣሎ። ስለዚ ኣንብብዎ። ስለዚ እዚ ኣብ መሰጋገሪ መድረክ ክውሰን ኣይግብኦን እዩ፣ እዚ ጎዲልዎ ኣሎ፣ እዚ ኢልኩም ንከምኡ እዩ ቀሪቡ እቲ ፐርፐዝ ማለት እዩ። ስለዚ ሲ ንሕና እዚ ሕጂ ጉባኤ ኣኼባ ጌርና ናብ ኔክስት ስቴፕ ኢና ንኸይድ ዘለና። ናትኩም ሓሳባት ኩሉ ግዜ እንዳወሰኽና ነቲ ዝቕፅል መድረክ ከዓኒ ክንሰርዖ ኢና ማለት እዩ። ብኸመይ ኢና ተኣሽሙ ክንገብር ጋና ድሕርቲ ኣኼባ ኣይተኣከብናን እንታይ እንታይ ኢና ክንገብር እንታይ ክንገብር ከም ዘለና ከዓ ክንውስን ኢና ማለት እዩ። ግን ከም ሓሳብ እቲ ናይ መሰጋገሪ መድረክ ሲ ከም ውዱእ ነገር ጌርና ኣይንውሰዶ። እቶም ኣብኡ ሕግታት ንብሎም ዘለና እቶም ካልኦት ሲ ከም ኣይድያ ዝቐርቡ ዘለዉ ጥራይ እምበር ከም ናይ መወዳእታ ኮይኖም ሲ ንሱ ጥራይ እዩ ብኡ ኢና ክንከይድ ኣይኮንና ንብል ዘለና ማለት እዩ። ስለዚ ዝጎድሉ ዝምልኡ ከም ዘለዉ ርዱእ ማለት እዩ። እሱ ከዓኒ ናትኩም ተሳትፎ ይሓትት እዩ ዝብል እምነት ኣለኒ። ስለዚ ብከምኡ ተሓዝካዮ ዝበለፀ ኮይኑ ይስምዓኒ። የቐነለይ። ናብ ክትዕ ክንኣቲ ሕቶ ባንዴራ ሽዑ ዶ ይወዳእ ኣይወዳእ ናብ ዝብል ተኣሽሙ ምእታው ዘድሊ ኮይኑ ኣይስምዓንን ኣነ። ምክንያቱስ እቲ ቀንዲ ዝድለ ብሕግን ስርዓትን ይመራሕ ጥራይ እዩ እቲ ዋና ማለት እዩ። ስለዚ እቶም ኣብኡ ዝዝረበሎም ከዓ ኣብቲ ናሽናል ኮንፈረንስ ክውዳእ ዝኽእል ነገር ኮይኑ ይስምዓኒ ማለት እዩ። የቐንየለይ። ኦኬ ዶክተር፣ ኣብ ሓውና ሴንጋል ኣብዚኣ ቁሩብ ዶ ክሳይ ሓይሊ ኮንትሪቢዩት ክገብር። ኦኬ ደሓን ካቶ ጥራሕ እያ ንዶክተር። ብድሕሪኡ ዶክተር እንተፍቂድኩምለይ ይብል ኣሎ ሓውና ሴንጋል ኣርባዕተ ዝቐረበት ኮንትሪቢዩት ክገብር ፍቓደኛ እንተኾንኩም ዶክተር ኣብኣ ክውስኽ ሓሳብ ደሚሩ። Go on, Old Blue. ኣነ እንታይ መስለካ ነዚኣ ዘለዓልኳ ብታ